ሕራይ፣ ጎይታ ይባረኩም። ከምቲ ኣንቶይ ዝጀመርናዮ ናይ ሎም መዓልቲ ባይብል ስታዲና ማርቆስ 9 ካብ ቁፅሪ 1 ክሳብ 29 እዩ። እና ብዙሓት ኣሕዋትና ብብዙሕ ኣንግል፣ ብብዙሕ ሸነኽ ክተርእዩና ኣምሲኹም ኢኹም። ብጣዕሚ ኣነ ተባሪኸ ኣለኹ ብናይ ሎም መዓልቲ ባይብል ስታዲ ማለት እዩ። ንሱ ድማ ካብዞም ኣብዚ ደው ኢሎም ዘለዉ ንመንግስቲ ኣምላኽ ብሓይሊ ክትመጽእ ከላ ክሳብ ዝርእይዋ ሞት ዘይጥዕሙ ሓያሎ ከም ዘለዉ ብሓቂ እብለኩም ኣለኹ በሎም። ብድሕሪኡ ድማ እንታይ ኢሉ? ድሕሪ ሽዱሽተ መዓልቲ ኸዓ የሱስ ንጴጥሮስ፣ ያዕቆብን ዮሃንስን ወሲዱ ንበይኖም ናብ ነዊሕ ከረን ኣደየቦም። ኣብ ቅድሚኦም ተለወጠ፣ ክዳኑ ድማ በርሀ። ኣብ ምድሪ ሓጻቢ ከምኡ ገይሩ ከጻዕዶ ዘይክእል ኣዝዩ ጻዕደወ። ኤልያስ ሙሴን ድማ ተራእይዎም። ንሳቶም ምስ የሱስ ይዘራረቡ ነበሩ። ጴጥሮስ ከኣ ንየሱስ መለሶ፣ "መምህር፣ ኣብዚ ምንባር ንዓና ጽቡቕ እዩ። ሰለስተ ዳስ ክንሰርሕ፣ ሓደ ንኣኻ፣ ሓደ ንሙሴ፣ ሓደ ኸኣ ንኤልያስ" በሎ። ሰንቢዶም ነበሩ እሞ ነቲ ዝብሎ ኣይፈልጥን ነበረ። ደመና መጺኡ ኣገልበቦም። ካብቲ ደመና ኸኣ፣ "እዚ ዘፍቅሮ ወደይ እዩ፣ ንዑ ስምዕዎ" ዝብል ድምጺ መጸ። ብኡ ብኡ ግልጽ ግልጽ ኢሎም ተጠመቱ ኸኣ፣ ብዘይ የሱስ በይኖም ምሳታቶም ሓደ እኳ ኣይረኣዩን ኢሉ። እና ኣንቶይ ብዛዕባ እቲ ቁፅሪ 1 ፅቡቅ ገይሩ ተዛሪብዎም ኣለዉ። ሕጂ እውን እዮብ ደጊሙ ክዛረበኩም ከሎ ሰሚዐ ኣለኹ። ንመንግስቲ ኣምላኽ ብሓይሊ ክትመጽእ ከላ ክሳዕ ዝርእይዋ ዝብል ቃል፣ እቲ ብሓይሊ ዝብል ብናይ ግሪክ ብቐዳማይ ዝተዘራረብናሉ ዱናምስ ዝብል ቃል እዩ ተጠቂሙሉ። ኣብዚ እውን እቲ ዱናምስ ማለት በቃ ተኣምራት፣ በቃ ተኣምራት፣ ናይ ተኣምራት ዝገብር ሓይሊ ማለት እዩ። ምንም ብዙሕ ነገር ክትገብር ዘኽእል ሓይሊ ማለት እዩ። እቲ ብሓይሊ ክብል ከሎ ሲ ኖርማል ሓይሊ ኣይኮነን። ከምቲ ኢየሱስ ክርስቶስ ዝተገልጾ ሲ፣ እቲ ኣብ ውሽጡ ዘሎ ተኣምር ዝገብር ነገር እዩ። ንኢየሱስ ክርስቶስ ከም ዝቕየር እውን ገይርዎ ቅዱሳን ኣሕዋተይ። እና ብዛዕባ እዚ ላስት ዊክ ተዘራሪብና ነርና፣ ብዛዕባ ዱናምስ። ኣብ ናይ ዝሓለፈ ሰሙን ከድና ሪቫይዝ እንድሕር ጌርኩሞ ክትረኽብዎ ኢኹም። ኣብ ናይ ሎም መዓልቲ ክንመጽእ ካብ ቁፅሪ 2 እየ ዝጅምር ኢለኩም ኣለኹ ኣነ። ካብ ቁፅሪ 2 ኒኖ ስለ ዘጽናዕኽዎ ማለት እዩ። ቅድሚ ሕጂ ነጊረኩም እየ፣ ቅድሚ ዝኾነ ደቃይቕ ክዛረብ ስለ ዝጸናሕኩ፣ ብዙሕ ድግማ ከይኮነኩም ሕልፍ ሕልፍ ክብሎ እየ ማለት እዩ። ከምቲ ኣንቶ የኢየሱስ ተከታይ ከም ትብሎ ዘምሰየት ማለት እዩ። ኢየሱስ ክርስቶስ ብዙሕ ግዜ ናይ ምጽላይ ልምዲ ስለ ዝነበሮ፣ ብዙሕ ግዜ ንበይኑ እናኸደ እዩ ዝጽልይ ነይሩ። ኣብዚ ግዜ እዚ ግን ንደቀ መዛሙርቱ ተማሊኡ ከም ዝኸደ ኢና ንርኢ ቅዱሳን። ብዙሕ ግዜ ኢየሱስ ክርስቶስ ናብ ጎቦ እናኸደ ንበይኑ ይጽልይ ነይሩ። ኣብዚ ግን እንዲያውም ሉቃስ ክጽሕፈልና ከሎ ክጽልይ ከሎ እዩ ዝብል። ኣብዚ እውን ኢየሱስ ክርስቶስ ናብ ከረን ዝደየበ ክጽልይ እዩ። ኢየሱስ ክርስቶስ ጎይታ እዩ። ኣሜን። ስለዚ እዚ ኢየሱስ ክርስቶስ ነዞም ንጴጥሮስ፣ ያዕቆብ፣ ዮሃንስ ፈልዩ ዝወስዶም ዘሎ እዚ ናይ መጀመርታ ግዜ ኣይኮነን። ኣንቶይ ክዛረብ ከለኹ ዝሰማዕኹምኒ፣ እዚ ንመበል ካልኣይ ግዜ እዩ ዝወስዶም ዘሎ። ስለምንታይ ከምዚ ይገብር እንድሕር ኢልና፣ ኣንቶይ ብዙሕ ህያብ ኣምላኽ ይነግረና ነይሩ። ምናልባት እዞም ሰባት እዚኣቶም ፈጣናት ክኾኑ ይኽእሉ እዮም። ብዙሕ ነገር ይብለና ነይሩ። ብዝኾነ ግን እዞም ኢነር ሰርክል ስለ ዝበሃሉ ካብቶም 12 ግሩፕ እንደገና እዞም ሰለስተ ከዓ ፍልይ ዝበሉ ግሩፕ እዮም። ሞር ምስ ጎይታ ዝጠበቁ፣ ሞር ካብ ጎይታ ፎከስ ዝገብረሎም ዝነበረ ግሩፕ እዮም ማለት እዩ። እና ኢየሱስ ክርስቶስ ነዚኦም ሰባት ነታ ሞይታ ዝነበረት ጓል ኢያኢሮስ ከተንስኣ ከሎ ሒዝዎም ኣትዩ ኣሎ። ሙት ከተንስእ ከሎ እዚኦም ሰባት ሪኦም እዮም። ሕጂ ድማ ድሕርቲ ወዲ ሰብ መን ይብልዎ ኢሉ ብዛዕባ ማንነቱ ምስ ነገሩ፣ ኢየሱስ እስኻ ክርስቶስ ኢኻ ምስ በሎ፣ ነቲ ክርስቶስ ምዃኑ ንማንም ከይነግሩ ኣጠንቂቑ እዩ። ነዚ ነገር እዚ ምስ ወደአ እዩ ናብዚ ሓሊፉ ማለት እዩ። ክርስቶስ ብሓቂ ክርስቶስ ምዃኑ ከሪኦም ከረጋግጸሎም ኢሉ እዩ ናብዚ ኮረን ሒዝዎም መጺኡ ማለት እዩ። ስለዚ ኣብዚ ሒዝናዮ ዘለና ክፍሊ ከዓ ደጊሙ ነዞም ሰለስተ ሰባት ሒዙ ናብ ከረን ክድይብ ከሎ ኢና ንርኢ። ኢየሱስ ክርስቶስ ጎይታ እዩ። ናብ ነዊሕ ከረን ኣደየቦም፣ ኣብ ቅድሚኦም እውን ተለወጠ ይብለና። እቲ ተለወጠ ዝብል ትርጉም ኣጸቢቑ ክርድኣና ኣለዎ። ከምቲ እዮባ ክነግረና ዝጸንሐን ከምቲ ኣነ ድማ ሕጂ እውን ክነግረኩም ዝጸናሕኩ፣ እቲ ምልዋጥ ወይ ድማ ተለወጠ ዝብል ቃል ብናይ እንግሊዝኛ ትራንስፎርም ወይም ትራንስፊገር ዝብል ቃል ሒዙ ዘሎ ክኸውን ከሎ፣ ናብ ትግርኛ ክትርጉሞ ከለና እቲ ተለወጠ ዝብል ካብ ሓደ ነገር ናብ ካልእ ነገር ምልዋጥ ማለት እዩ። ቅዱሳን ኣሕዋተይ፣ ርኡይ ዝኾነ ለውጢ እዩ ኢየሱስ ክርስቶስ ተገሊጹ፣ ተለዊጡ። ማንም ክክሕዶ ዘይክእል ነገር እዩ። ፍሉይ ምልዋጥ እዩ ነይሩ እቲ ምልዋጥ ቅዱሳነይ። እና ነዚ ምልዋጥ እዚ እቶም ደቀ መዛሙርቲ ወይ ድማ እቶም ጸሓፍቲ ወንጌል ክነግሩና ከለዉ በብናቶም መዳዮም ገሊጾምልና ቅዱሳን ኣሕዋተይ። ነዚ ኢና ክንርኢ ጸኒሕና ማለት እዩ። ማርቆስ ክጽሕፈና ከሎ ኣብዚ ነጽንዖ ዘለና እንታይ ኢሉ ገሊጽዎ? ንናይ ኢየሱስ ክርስቶስ ምልዋጥ ኣብ ምድሪ ሓጻቢ ከምኡ ገይሩ ከጻዕዶ ዘይክእል ኣዝዩ ጻዕደወ ይብለና። ኢየሱስ ክርስቶስ እዩ ከምኡ ኮይኑ። ክዳኑ ዘይኮነስ እቲ በቃ ስግኡ ከይተረፈ ኢየሱስ ክርስቶስ ተቐይሩ። ቅዱሳን ኣሕዋተይ፣ ኩለንትንኡ እዩ ተቐይሩ። ኢየሱስ ክርስቶስ ሽሙ ብሩኽ ይኹን። ክዳኑ ከይመስለና እቲ ጻዕደወ ዝብለና፣ ኩለንትንኡ እዩ ተቐይሩ። ኣሜን ዶ ቅዱሳን? እቲ መለኮታዊ ማንነቱ በቲ ሰብኣዊ ማንነት እዩ ተገሊጹ። እቲ መለኮት ዝኾነ ናይ ኢየሱስ ክርስቶስ ማንነት በቲ መዋቲ ስጋ፣ ነቲ መዋቲ ስጋ ሰንጢቑ ፔነትሬት ገይሩ ወፂኡ። ክብሪ ንጎይታ ይኹን። ኣሜን ዶ? ፔነትሬት ምግባር ትፈልጡ ዲኹም ብትግርኛ? ሰንጢቑ ማለት እዩ። ሰንጥቕጥቕ ኣቢሉ ወፂኡ እቲ ክብሪ። ኢየሱስ ክርስቶስ ጎይታ እዩ። ክብሪ ንጎይታ ይኹን። ማቴዎስ ብዛዕባ እዚ ህሞት ክዛረብ ከሎ እንታይ ኢሉ? ኣብ ቅድሚኦም ድማ ትርኢቱ ተለወጠ ብለና። ኢየሱስ ክርስቶስ ጎይታ እዩ። ገጹ ከም ፀሓይ ኣብርሀ እዩ ዝብለና። ርኢኹም? ገጹ ሲ ከም ፀሓይ ኣብርሀ ኢሉ። ከመይ ጌርካ ትጥምቶ? ንፀሓይ ሲ መን እዩ ካባና ክጥምታ ዝኽእል? ከምቲ ኣንተ ወይ ቃል ብስራት ሓፍተይ ትብሎ ዝነበረ፣ ነቲ ዝርምስሶ ዝነበረ፣ ነቲ ዝጭብጦ ዝነበረ ኢየሱስ፣ ነቲ ኣብ ኣፍ ልቡ ዝድቅሰሉ ዝነበረ ኢየሱስ ክርስቶስ ብኽብሩ ምስ ተገልጸ፣ ብኽብሩ ምስ ረኣዮ፣ ኣብ ቅድሚኡ ፍግም ኢሉ ወዲቑ። ቅዱሳን ኣሕዋተይ፣ ማንም ክሪኦ ብዘይክእል ብርሃን እዩ ተገሊጹ። ቅዱሳን ኣሕዋተይ፣ ንሳቶም እውን ከም ዝሞቱ እዮም ኮይኖም። ቅዱሳን፣ ናይ ኢየሱስ ክብሪ ሲ ንዓኣቶም ከማን ሲ በቃ ፌንት ከም ዝገብሩ ገይርዎም እዩ። ክብሪ ንጎይታ ይኹን። ከምዚ ዓይነት ለውጢ እዩ ኣብ ኢየሱስ ክርስቶስ ዝነበረ። እቲ ትራንስፊገር ዝብል ቃል እዚ እዩ። እቲ ምልዋጥ ዝብል ቃል፣ እቲ ተለወጠ ዝብል ቃል ካብ ሓደ ነገር ናብ ካልእ እዩ ተለዊጡ። እግዚኣብሔር ሽሙ ይባረክ። ሉቃስ ክጽሕፈልና ከሎ ነዚ ቃል እዚ እንታይ ኢሉ? እዚ ትርኢት ገጹ ተለወጠ፣ ክዳውንቱ ብሪቕሪቕ ዝብል ጻዕዳ ኾነ ኢሉ። ክብሪ ንጎይታ ይኹን። ገጹ ከም ፀሓይ፣ ክዳውንቱ ብሪቕሪቕ ዝብል ጻዕዳ ኮይኑ። እግዚኣብሔር ሽሙ ብሩኽ ይኹን። ማክሲመም ክገልጹሉ ዝኽእሉ ቃላት እዚአን ስለ ዝነበራ እየን ከምዚ ገይሮም ገሊጾምልና። ቅዱሳን ኣሕዋተይ፣ ንስኻትኩም ድማ ሕሰብዎ። በቲ ንስኻትኩም ዝርድኣኩም ኣገላልጻ እሞ ሕሰብዎ። እቲ ምልዋጥ ሲ ከመይ ዓይነት ምልዋጥ ከም ዝነበረ ክትግምትዎ ትኽእሉ ማለት እዩ። ኢየሱስ ጎይታ እዩ። ከምዚ ኣብ ሰለስቲኡ ወንጌላት እነንብቦ እቲ ተለዊጡ ዝብል ቃል ርኡይ ለውጢ ከም ዝኾነ እዩ ዘርእየና። ማርቆስ ክዳኑ በርሀ ኣዝዩን ጻዕደወ ይብለና። ማቴዎስ ድማ ገጹ ከም ፀሓይ ኣብርሀ፣ ክዳውንቱ ድማ ከም ብርሃን ጻዕደወ ይብለና። ሉቃስ ከ እንታይ ይብለና? ምስ ማቴዎስ ዝመሳሰል እንታይ ኢሉ? ትርኢት ገጹ ተለወጠ፣ ክዳውንቱ ብሬቕረቕ ዝብል ጻዕዳ ኾነ ይብለና። እግዚኣብሔር ይመስገን። ነዚ ለውጢ እዚ ማንም ክክሕዶ ኣይክእልን እዩ። ኢየሱስ ክርስቶስ ጎይታ እዩ። ስለዚ እቲ ተለዊጡ ዝብል ቃል ከምቲ ክነንብቦ ጸንሓና፣ እቲ መለኮታዊ ማንነት ኢየሱስ በቲ መዋቲ ስጋ ሰንጢቑ ወፂኡ እዩ ዝተገልጸ። ክብሪ ንጎይታ ይኹን። ኣሜን። እቲ ዝነበሮ ክብሪ በቲ ስግኡ ተገሊጹ። ኣሜን ዶ ቅዱሳነይ? እቲ ናይ ኢየሱስ ክርስቶስ ክብሪ፣ እቲ ዝነበሮ ክብሪ፣ ኣብ ሰማይ ከሎ ዝነበሮ ክብሪ በዚ ስጋ ሰንጢቑ ወፂኡ ተገሊጹ። ክብሪ ንጎይታ ይኹን። እቲ ነጸብራቕ መለኮታዊ ማንነት ኢየሱስ ንደቀ መዛሙርቱ ርኡይ ነይሩ። ምንም ክክሕድዎ ብዘይክእል መጠን ንምእማን ብዘሸግር መንገዲ ተገሊጹሎም። እግዚኣብሔር ሽሙ ይባረክ። በዓል ዮሃንስ ጴጥሮስ እምበኣር ነቲ ኣብቲ ኸረን ዝረኣይዎ ነገር ፍጹም ስለ ዘይረስዕዎ ኣብ መልእኽትታቶም ኣስፊሮሞ ንረኽቦ ማለት እዩ። ቅዱሳን ኣሕዋተይ፣ ዮሃንስ ኣብ መልእኽቱ ከመይ ኢሉ ጽሒፉ? ኣብ ዮሃንስ 1:14 ክጽሕፈልና ከሎ እንታይ ኢሉ? "እቲ ቃል ስጋ ኾነ" ኢሉ፣ "ጸጋን ሓቅን መሊእዎ ኸ ኣባና ሓደረ" ምስ በለ፣ "ክብረቱ ድማ ከም ክብሪ ናይቲ ሓደ ወዱ ነብኡ ርኢና" ኢሉ። እግዚኣብሔር ሽሙ ይባረኽ። ኣሜን ዶ? ጴጥሮስ ብዛዕባ እቲ ዝረኣዮ ነገር ክገልጽ ከሎ እንታይ ኢሉ? ኣብ ካልኣይ መልእኽቲ ጴጥሮስ ምዕራፍ 1 ካብ 16 ክሳብ 18 ከምዚ ገይሩ ኣስፊሩልና ኣሎ። "ነቲ ናይ ጎይታና ኢየሱስ ክርስቶስ ሓይልን ምጽኣትን ክንነግረኩም ኮለና፣ ነቲ ናይ ግርምኡ ብዓይንና ዝረኣናዮ።" ኣሜን ዶ? ዝረኣዮ ነገር ኣሎ፣ ክኽሕዶ ዘይክእል ነገር ኣሎ። "ምስክር ኮይንና ኢና እምበር እተጣበብዎ ጽውጽዋያት ኣይሰዓብናን" ኢሉ። "ካብቲ ግኑን ግርማ ክብሪ ብኡ ዝሰመርኩ ፍቑር ወደይ እዚ እዩ ዝብል ድምፂ ምስ መጸ፣ ንሱ ካብ እግዚኣብሔር ኣቦና ክብርን ግርማን ተቐበለ። ኣብቲ ቅዱስ ከረን ምስኡ ከለና ኸ ንሕና ባዕላትና ነዚ ድምፂ እዚ ካብ ሰማይ ክመጽእ ከሎ ሰሚዕናዮ ኢና" ኢሉ። ኣሜን ዶ? ብዛዕባ እቲ ዝረኣዮን ዝሰምዖን እግዚኣብሔር ሽሙ ይባረክ። ከም ትእዛዝ ጎይታ ድሕሪ ትንሳኤ ንዓና ኸዘንትወልና ከሎ ንርኢ ማለት እዩ። ክብሪ ንጎይታ ይኹን። ኣሜን። ኢየሱስ ክርስቶስ ጎይታ እዩ። እቲ ናይ ኢየሱስ ክርስቶስ ለውጢ እምበኣር በቃ ክከሓድ ዘይክእል፣ ምንም ዓሉ ክብሎ ዘይክእል ክብሪ እዮም ሪኦም ቅዱሳን ኣሕዋተይ። ኣብ መንጎ እቲ ክብሪ ሽዑ እንታይ ኮይኑ? ኤልያስን ሙሴን ድማ ተራእይዎም፣ ንሳቶም ምስ ኢየሱስ ይዘራረቡ ነበሩ ይብለና። ኣሜን። እዚ ኩሉ ከም መጽሓፍ ቅዱስ እነጽንዕ ሰባት ንኩሉ ሕጂ ኢዮባ ኣንቶይ፣ እታ ተለዊጡ ትብል ቃል ኣብ ልቡ ስለ ዝኣተወት ብዛዕባ እቲ ምልዋጥ እንታይ ምዃኑ ከጽንዕ ሓዲሩ። ቅዱሳን፣ ነፍሲ ወከፍና ከምኡ ኢና ክንገብር ዘለና። ኣነ ድማ ሕጂ እዚ ተራእይዎ ዝብል ቃል፣ ተራእይዎም ዝብል ቃል ስቕ ኢለ ክሓልፎ ኣይደሊነ፣ ከጽንዖ ኣለኒ። እንታይ ማለት እዩ ተራእይዎም? ብዙሕ ሰብ ዘካትኦ ክፍሊ እዩ እዚ ቅዱሳን ኣሕዋተይ። ከም ጎስጥ ድዮም ተገሊጾም፣ ብስጋ ድዮም ተገሊጾም፣ ብመንፈስ ድዮም ተገሊጾም፣ ብኸመይ ተገሊጾም? ብዙሕ ግዜ ኣብ ናይ ኣምሓርኛ ፓልቶክ ከማን ሰምዖም እየ ብዛዕባ እዚ ሓሳብ ክዘራረቡ ከለዉ ማለት እዩ። እና እቲ ተራእይዎም ዝብል ቃል ግን ዝኾነ ሓሳብ ክህልወና ኣለዎ፣ ከመይ ገይሩ ከም ተራእዮም። ኣሜን ዶ ቅዱሳን? ኤልያስን ሙሴን ድማ ተራእዮም፣ ንሳቶም ድማ ምስ ኢየሱስ ይዘራረቡ ነበሩ ይብለና። ኣለኹ ዶ ቅዱሳን? ኢየሱስ ክርስቶስ ጎይታ እዩ። ኣለኹ፣ እንድሕር ኣለኹ ቀጽል በሉኒ። ኦኬ፣ ዮባ ኣይትሕመቑ እቲ ምዝራብ። ኢየሱስ ጎይታ እዩ። እሺ፣ እና እዚ ተራእይዎ ዝብል ቃል ልክዕ ከምቲ ናይ እግዚኣብሔር መላእኽቲ ኣብ ዝተፈላለየ እዋን ዝግለጹሉ ዓይነት እዩ። ቅዱሳን፣ ሕራይ እቲ ተራእይዎም ዝብል ቃል ልክዕ፣ ሪኢኹም ኣለኹም ከምቲ ኣብ ሉቃስ 1:11፣ ንዘካርያስ እቲ መልኣክ ከም ተረኣዮ፣ ከም ተገልጸሉ ከምኡ ዓይነት ምግላጽ እዩ። በቲ ወገን የማን መሰዊዕ ዕጣን ድማ መልኣክ እግዚኣብሔር ደው ኢሉ ተረኣዮ ይብለና ንዘካርያስ። ከምኡ እውን፣ ኣብ ሉቃስ 24:34 ንሳቶም ከዓ ጎይታ ብሓቂ ተንሲኡ ንስምዖን እኳ ተራእይዎ ይብል። ሪኢኹም ኣለኹም እቲ ዝተገልጹሉ ምግላጽ። ያ ኢየሱስ ክርስቶስ ጎይታ ኣብ ሉቃስ 1:11 ከምኡ ዓይነት ምግላጽ እዮም በዓል ኤልያስ ተገሊጾም፣ ኤልያስን ሙሴን ንምባል እየ። ስለዚ ኤልያስን ሙሴን እምበኣር ከምቲ መላእክቲ ወይ እውን ኢየሱስ ንደቀ መዛሙርቱ ድሕሪ ትንሳኤ ብዝተገልጸሉ መንገዲ እዮም ተራእይዎም። ነዚ ክፍሊ እዚ ኣብ ሉቃስ 9 ካብ 30 ክሳብ 31 ከይድና ክነንብቦ ከለና፣ ከምዚ ይብል፣ "እንሆ ድማ ክልተ ሰባት ንሳቶም ከኣ ሙሴን ኤልያስን ምስኡ ይዘራረቡ ነበሩ፣ ብግርማ ኸኣ ተገለጹ፣ ብግርማ ኸኣ ተገልጹ" ይብለና። ብዛዕባ እቲ ኣብ ኢየሩሳሌም ክፍጸም ዘለዉ ምውጻኡ ድማ ይዘራረቡ ነበሩ። ኣብዚ ቁሩብ፣ ሉቃስ ካብቲ ማርቆስ ዝሃበና ሓሳብ ስፍሕ ብዝበለ ነገር ይነግረና ማለት እዩ። ብዛዕባ እንታይ ከም ተዘራረቡ ይገልጸልና ማለት እዩ። ምግላጽ ሙሴን ኤልያስን ቅዱሳን ኣሕዋተይ፣ ስቕ ኢሉ ንሾው ኣይኮኑን ተገሊጾም። ምግላጽ ሙሴን ኤልያስን ዘመላኽትዎ ነገር ኣሎ። ይቆራረጽ ኣሎ ይብሉን ኣለዉ። እንድሕር ይቆራረጽ ኣሎ ምልክት ግበሩለይ። ብፍላይ በዓል ኢዮባ ኢየሱስ ክርስቶስ ጎይታ እዩ። በዓል ዮርሳን ጸሓፉለይ ንስኻትኩም ከ ይቆራረጽ እንድሕር ኣሎ። ጽቡቕ ኣሎ፣ ይቆራረጽ ኣሎ። ቅዱሳነይ ፕሊስ፣ ኣነ ዲስትራክት ስለ ዝኸውን ዘለኹ ኣጸቢቑ ከም ዘይስማዕ እንድሕር ዘይኮይኑ ክትዕገሱ እንድሕር ፈቲንኩም ጽቡቕ እዩ። ናይ ሞባይል ኢንተርኔት ስለ ዝኾነ ክቆራረጽ ናይ ግድን እዩ። ስለዚ እንታይ እየ ክብል ጸኒሐ? ምግላጽ ሙሴን ኤልያስን ዘመላኽትዎ ነገር ኣሎ እዩ። ኣሜን። ስቕ ኢሎም ኣይኮኑን ተገሊጾም። ስለዚ እዚ ንዕኡ ኸ ተንኪፈ ክሓልፍ እፈቱ ማለት እዩ። ሕግን ነቢያትን እዮም ዘመላኽትዎ። ቅዱሳን ኣሕዋተይ፣ ምግላጽ ሙሴን ኤልያስ ዘመላኽትዎ ነገር እንታይ እዩ እንድሕር ኢልና፣ ሙሴ ንሕጊ ዘመላኽት ክኸውን ከሎ፣ ኤልያስ ድማ ንነቢያት እዩ ዝውክል። ቅዱሳን ኣሕዋተይ፣ ሕግን ነቢያትን ንኢየሱስ መንገዲ ክህብዎ ኢሎም እዮም ጸኒሖም። መጽሓፍ ቅዱስ ክዛረበና ከሎ ኣብ ሉቃስ 16:16 እንታይ ኢሉ ሲ፣ ሕግን ነቢያትን ክሳዕ ዮሃንስ ነበሩ ይብለና። ይርድኣና ድዩ እዚ ቃል እዚ? ሕግን ነቢያትን ክሳዕ ዮሃንስ ነበሩ ይብለና። Which means ሕግን ነቢያትን ናይ መወዳእታ ጠጠው ዘበሉሉ ኣበይ እንድሕር ኢልኩምኒ፣ ክሳዕ ኢየሱስ ክርስቶስ ዝግለጽ ጥራይ እዩ። ኣሜን ዶ? ሕግን ነቢያትን ክሳዕ ዮሃንስ ነበሩ። ካብ ሽዑ ንነጆ መንግስቲ ኣምላኽ ትብሰር፣ ኩሎም ድማ ይዳፍኡላ ኣለዉ ኢሉ። እግዚኣብሔር ሽሙ ብሩኽ ይኹን። ዮሃንስ ናይ መወዳእታ ናይ ብሉይ ኪዳን፣ ኣብ ማቴዎስ ክነጽንዕ ከለና ብዛዕባ እዚ ተዘራሪብና ነርና። ዮሃንስ ናይ ብሉይ ኪዳን ናይ መወዳእታ ነቢይ እዩ። ሕጊ ድማ ብሙሴ ስለ ዝተዋሃበ፣ እቲ ሙሴን ኤልያስን ምግላጾም እንታይ ዘመልክት? የሱስ ክርስቶስ ሕግን ነቢያትን ክፍጽም ከም ዝመጸ እዩ ዘርእየና፣ ዘመላኽተና። ኤልያስን ሙሴን ናብ ኢየሱስ እዮም ዘመላኽቱ ዘለዉ። ናብ ኢየሱስ እዮም ዘመላኽቱ ዘለዉ። ቅዱሳን ኣሕዋተይ፣ የእዳዎም ናብ ኢየሱስ እዮም ዘመላኽቱ ዘለዉ። Here you go። እሱ እዩ በቃ፣ ክሳብኡ እዩ ነይሩ ንሕና ሰርቭ ንገብር ነርና። ኢየሱስ ክርስቶስ ጎይታ እዩ። ኣሜን ዶ? ዮሃንስ ናይ መወዳእታ ናይ ብሉይ ኪዳን ነቢ እዩ። ሕጊ ድማ ክሳዕ እቲ ቃል ዝኾነ የሱስ ዝግለጽ እዩ ከገልግለና ጸኒሑ። ክብሪ ንሽሙ ይኹን። ኣብ ሮሜ 3:21 ከምዚ ዝብል ቃል ኣሎ። ሕጂ ግና እቲ ብሕግን ነቢያትን እተመስከረሉ፣ ኣሜን ዶ? ብዛዕባ ኢየሱስ እዩ ዝዛረብ ዘሎ። ሕጂ ግና እቲ ብሕግን ነቢያትን ተመስከረሉ ጽድቂ ኣምላኽ ብዘይ ሕጊ ተገልጸ ይብለና። ኣሜን ዶ? ጽድቂ ኣምላኽ ብዘይ ሕጊ፣ ብዘይ ናይ ሙሴ ሓገዝ ተገልጸ። ኢየሱስ ክርስቶስ ጎይታ እዩ። የሱስ ንሕግን ነቢያትን ክፍጽሞም ወይ ክጥቕልሎም እዩ መጺኡ። እዚ የሰማምዓና ኢለ ይሓስብ። ስለዚ ሙሴን ኤልያስን ስቕ ኢሎም ኣይኮኑን ተገሊጾም፣ ዝውክልዎ ስለ ዘለዎም እዮም። ሙሴ ሕጊ ንእስራኤል ዝሃበን እቲ ናይ መጀመርታ ዓብዪ ነቢይን ክኸውን ከሎ፣ ኣብ ዘዳግም ከምዚ ንሪኦ ኣብ ዘጸኣት ኩሉ ማለት እዩ። ኤልያስ እውን እቲ ዓብዪ ናይ እግዚኣብሔር ነቢይ ነይሩ። እግዚኣብሔር ሽሙ ይባረክ። ሕጊ ብሙሴ መጺኡ ይብለና መጽሓፍ ቅዱስ። ኤልያስ ድማ ኩሉ ዝፈልጦ ዓቢ ናይ እግዚኣብሔር ነቢይ እዩ። ቀቅድሚ ኢየሱስ ክመጽእ ዝተመደበ ነቢይ እውን እዩ። ስለዚ ሙሴን ኤልያስን ተገልጹሉ ምኽንያት ዘመሓላልፎ መልእኽቲ ስለ ዘሎ እዩ። ክብሪ ንሽሙ ይኹን። ከምቲ ኣብ ቁጽሪ 7ን 8ን ነንብቦ፣ ኣቦ ብደበና ክብሪ ተገሊጹ ሓደ ኣገዳሲ መልእኽቲ ምስ ኣመሓላለፈ ንሙሴን ንኤልያስን ሒዝዎም ከይዱ። ኣሜን ዶ? ከይዶም የለውን። ሙሴን ኤልያስን ደሊኻ ኣይትረኽቦምን ኢኻ። ደልዮም ስኢኖሞም በዓል ጴጥሮስ ዳስ ክሰርሑ ሓሲቦም የለውን ንሳቶም። ኣቦ ሓደ መልእኽቲ መሓላሊፉ፣ ሓደ ኣገዳሲ ዝኾነ መልእኽቲ ምስ መሓላለፈ ሙሴን ኤልያስን ንላዕሊ ምስ ኣቦ ከይዶም። ትንቢት ዝፍጸመሉ ዘመን ስለ ዝመጸ ሙሴን ኤልያስ ምስ ኣቦ ክኸዱ ከለዉ፣ የሱስ ድማ ነቲ ተሪፉ ዘሎ ትንቢታት ክፍጽሞም ኣብ ምድሪ ምስ ደቀ መዛሙርቱ ተሪፉ። ኣሜን። ንዕኡ ስምዕዎ ዝብል ድምፂ መፂኡ። ክብሪ ንጎይታ ይኹን። ማርቆስ 9:5፣ ጴጥሮስ ከዓ ንኢየሱስ መሊሱ፣ "መምህር፣ ኣብዚ ምንባር ንዓና ጽቡቕ እዩ። ሰለስተ ዳስ ክንሰርሕ፣ ሓደ ንዓኻ፣ ሓደ ንሙሴ፣ ሓደ ኻ ንኤልያስ" በሎ ይብለና መጽሓፍ ቅዱስ። ያው ከምቲ ኣንቶይ ኩላሕና ንዘራረበሉ ዝነበርና፣ መብዛሕትኡ ግዜ ጴጥሮስ ተሓዊኹ ስለ ዝዛረብ፣ እቲ ዘረብኡ ድማ ከም ጌጋ ይውሰድ እዩ። ማንም ሰብ ስለምንታይ ከምኡ ኢሉ ዝሓትተ የለን። ያው ጴጥሮስ ሕውኽ እዩ ከምዚ ዝረኣኹሞ። እንታይ ይብል መጽሓፍ ቅዱስ ኣብ ሉቃስ 9 32 ክሳብ 33 ዘሴም ሓሳብ እዩ። ጴጥሮስ እቶም ምስኡ ዘለውን ግና ድቃስ ከቢድዎም ነበረ ብለና። የሱስ ይጽልይ ነበረ ብለና፣ ገጹ ኻ ተለወጠ ኢሉና ሉቃስ ከቐምጠልና ከሎ የሱስ እናጸለየ እዚኦም ሰባት ግን ደቂሶም ነይሮም። ምስ ተበራበሩ ግርማኡን ክልተ ሰብ ድማ ምስኡ ደው ዝበሉን ረኣዩ ይብለና። ካብ ድቃስ ምስ ተበራበሩ ኮነ ኸዓ እቲኣቶም ካብኡ ክፍለዩ ከለዉ ጴጥሮስ ንየሱስ መምህር ንኣና ኣብዚ ክንነብር ጽቡቕ እዩ፣ ሰለስተ ዳስ ክንሰርሕ፣ ሓደ ንኣኻ፣ ሓደ ንሙሴ፣ ሓደ እውን ንኤልያስ በሎ ዝብሎ ኣይፈልጥን ነበረ ይብለና። ያው ባዕጊጉ ስለ ዝነበረ። ብዝኾነ ሓንሳብ ብዝኾነ ካብ ድቃሶም ምስ ተበራበሩ ግርማ ኢየሱስን ሙሴን ኤልያስን ምስ ረኣይዎም ጴጥሮስ ኣብዚ ምንባር ንዓና ጽቡቕ ኢሉ። ስለምንታይ ከምኡ ኢልና ኣብቲ ቦታ ህልው፣ ስለምንታይ ከምኡ ኢልና እንድሕር ሓሲብና ቅዱሳነይ፣ ኣብቲ ህልውና ናይ እግዚኣብሔር ኣብቲ ስፍራ ስለ ዘሎ እዩ። ህልውና ናይ እግዚኣብሔር ኣብቲ ስፍራ ስለ ዘሎ እዩ ጴጥሮስ ኣብኡ ክኸውን መሪጹ። ኣብቲ ቦታ፣ በቃ፣ ሪኦሞ ዘይፈልጡ ነገር ስለ ዝረኣዩ ካልእ ኣብዚ ምዃን ንዓና ጽቡቕ እዩ ዝበሉሉ ምኽንያት ድማ ህላውነት እግዚኣብሔር በቃ ኣብቲ ህላውነት እግዚኣብሔር ክጸንሑ ብምድላዮም እዩ ቅዱሳን ኣሕዋተይ። ኣሜን። በቃ ቅድሚ ሕጂ ተለማሚዶሞ ዘይፈልጡ ልምምድ ስለ ዝኾነ እዚ ሕጂ ዝርእይዎ ዘለዉ ካብቲ ልምምድ ክወፁ ኣይደለዩን፣ ካብቲ ፌስታ ክወፁ ኣይደለዩን። ጴጥሮስ ኩሉ ግዜ እቲ ክገብሮ ዘለዎ ነገር ዝገብሮ ነገር ክጠፍኦ ከሎ ይዛረብ እዩ። ዝገብሮ ነገር ክጨንቆ ከሎ ጴጥሮስ ይዛረብ እዩ። ዋላ እውን ኣዘራረብኡ ናይ ምስሳዕ ነገር ዘለዎ ተመሰለ፣ ጴጥሮስ ግን ኣብቲ ቦታ ክጸንሕ ዝደለየሉ ምኽንያት ግን እቲ ቦታ እቲ ብኽብሪ እግዚኣብሔር ስለ ዝተመልአ እዩ። ቅዱሳን ኣሕዋተይ፣ መን ኣሎ ካብ ህልውና እግዚኣብሔር ተፈልዩ ክነብር ዝደሊ? ጴጥሮስ ድማ ካብቲ ዝረኣዮ ነገር ክወፅእ ስለ ዘይደለየ ግዜያዊ ዳስ ክሰርሕ ደልዩ። ግዜያዊ ዳስ እዩ፣ ሪኹም፣ ድኳን እዩ ክሰርሕ ደልዩ። ጴጥሮስ ከዓ ንየሱስ መሊሱ፣ "መምህር፣ ኣብዚ ምንባር ንዓና ጽቡቕ እዩ፣ ሰለስተ ዳስ ክንሰርሕ፣ ሓደ ኻ ንዓ፣ ሓደ ንሙሴ፣ ሓደ ኻ ንኤልያስ" በሎ። ቅዱሳን፣ ግዜያዊ ዳስ እዩ ጴጥሮስ ክሰርሕ ደልዩ ነይሩ። እግዚኣብሔር ይመስገን፣ ካብቲ ህልውና ክወፅእ ስለ ዝደለየ፣ ኢንጆይ ሞር ክገብር ስለ ዝደለየ፣ ክብሪ ንጎይታ ይኹን። ጴጥሮስ ነዚ ዝበለሉ ምኽንያት ከምቲ ኣብ ማርቆስ 9:6 ተጻሒፉልና ዘሎ፣ ሰንቢዶም ነበሩ እሞ ነቲ ዝብሎ ኣይፈልጥን ነበረ። ምስንባድ ኩሎም እዮም ሰንቢዶም፣ ኩሎም ግን ኣይኮኑን ነቲ ዝተሰምዖም ዝተዛረቡ። ጴጥሮስ ግን ተዛሪቡ፣ ሳላ ዝዛረብ ዝነበረ ንሕና ብዙሕ ነገር መልሲ ረኺብና ኢና። ክብሪ ንጎይታ ይኹን። ከም ጴጥሮሳት የድልዩና እዮም። ኣሜን። ንሳቶም ነቲ ኣብ ውሽጦም ዘሎ ክዛረቡ ከሎ ንሕና ኸ ንመሃር ማለት እዩ። ጴጥሮስ የድልየና እዩ። እግዚኣብሔር ሽሙ ይባረክ። ሕውኽ እዩ፣ ከምዚ እዩ፣ ከምዚ እዩ ክበሃል ይኽእል እዩ። ግን ከምኦም ዓይነት ሰባት እዮም ንትምህርቲ ዝኾኑና። ክብሪ ንጎይታ ይኹን። ሳላ ጴጥሮስ ዝሓተተ ብዙሕ ነገር ተማሂርና ኢና። ሳላ ጴጥሮስ ዝዛረብ ብዙሕ ነገር ተማሂርና ኢና፣ ካብ ናይ ጴጥሮስ ህይወት ማለት እዩ። ማርቆስ 9 ካብ 7 ክሳብ 8፣ ደመና መጺኡ ኣጎልበቦም፣ ካብቲ ደመና ኸኣ "እዚ ዘፍቅሮ ወደይ እዩ፣ ንዕኡ ስምዕዎ" ዝብል ድምፂ መጸ። ብኡ ብኡ ግልጽ ግልጽ ኢሎም ተጠመቱ ኸኣ ብዘይ ኢየሱስ በይኑ ምሳታቶም ሓደ እኳ ኣይረኣዩን ኢሉ። ቅዱሳን፣ በቃ ንሳቶም ደልዮም ዝነበሩ እንታይ እዩ? በቃ፣ ሙሴም ክጸንሕ ደልዮም፣ ኤልያስ እውን ክጸንሕ ደልዮም። ኢየሱስ ክርስቶስ ጎይታ እዩ። ብእምነት ኣብ ማይክ ኣለኹ ኢለ ይቕጽል ኣለኹ። ኤፍራታ ብጣዕሚ፣ ሎመዓልቲ፣ ዲስትራክት ትገብርኒ ኣለኺ። ኣትሊስት ተጸበይ፣ ቅዱሳን ኢልኪ ሕተቲ፣ ንዓይ ወዲቕካ ኣለኻ ካብ ትብልኒ ሲ፣ ንዕኦም ኣሎ ድዩ ማይክ ኢልኪ ተተሓቲ ጽቡቕ ነይሩ። ጎይታ ይባረኪ። ርግጸኛታት ኣይትኹኑ፣ ወዲቕካ ኣለኻ ኣይትበሉ፣ ምኽንያቱም፣ ናትኩም ክኸውን ስለ ዝኽእል ማለት እዩ። Thank you። ደመና መጺኡ ኣጎልበቦም፣ ካብቲ ደበና ኸኣ "እቲ ዘፍቅሮ ወደይ ንዑ ስምዕዎ" ዝብል ድምፂ መጸ። ብኡ ብኡ ግልጽ ግልጽ ኢሎም ተጠመቱ ኸኣ ብዘይ ኢየሱስ በይኖም ምሳታቶም ሓደ እኳ ኣይረኣዩን ይብለና። ኣሜን። ኢየሱስ ክርስቶስ ጎይታ እዩ። እቲ ዘገድስ ኢየሱስ ምሳና ምህላው እዩ። እቲ ዘገድስ ኢየሱስ ምህላው እዩ። እቲ ደበና ንናይ እግዚኣብሔር ህልውና ዝገልጽ እዩ። ኣሜን ዶ ቅዱሳነይ? እቲ ደበና ንናይ እግዚኣብሔር ህልውና ዝገልጽ እዩ። እቶም መምሃራን ኣይሁድ ነዚ ናይ እግዚኣብሔር ደበና እንታይ ብልዎ መሲልኩም ቅዱሳን? እዚ ደበና እዚ እቲ ኣብ ሲና ተራራ ዝግለጽ ዝነበረ ደበና፣ እቲ ንድኳን ናይ ሙሴ ዝመልኦ ደበና እንታይ ይብልዎ መሲልኩም? ሻኪና ይብልዎ፣ ሻኪና ይብልዎ። ቅዱሳን ኣሕዋተይ፣ ትርጉሙ ኸዓ ናይ ክብሪ ደበና ማለት እዩ። ኣሜን ዶ? መን ኣሎ ካብቲ ናይ ክብሪ ደበና ክወፅእ ዝደሊ? ቅዱሳን ኣሕዋተይ፣ መን ኣሎ ካብቲ ህላውነት እግዚኣብሔር ክወፅእ ዝደሊ? ጴጥሮስ ኣይተጋገየን፣ ኢየሱስ ክርስቶስ ጎይታ እዩ። ብዝኾነ እግዚኣብሔር ንዘለኣለም ብግልፂ ጸኒዑ ይነብር ማለት እዩ። እቲ ሻኪና ማለት፣ እቲ ሻኪና ዝብልዎ እቶም ናይ ኣይሁድ ጸሓፍቲ መማህራን ሻኪና ኢሎም ዝገልጽዎ ክብሪ እግዚኣብሔር እንታይ ማለት እዩ? ናይ ክብሪ ደመና ማለት እዩ። እግዚኣብሔር ንዘለኣለም ብግልፂ ጸኒዑ ይነብር ማለት እዩ። ኣሜን። ናይ እግዚኣብሔር ህልውና ዝገልጽ እዩ። ክብሪ ንጎይታ ይኹን። ሻኪና፣ ኣሜን። ብናይ እንግሊዘኛ እንታይ ብሎ? Yahweh dwelt visibly and permanently with Israel ማለት እዩ። ኣሜን። ኢየሱስ ክርስቶስ ጎይታ እዩ። ናይ ክብሪ ደመና ማለት ክኸውን ከሎ እግዚኣብሔር ንዘለኣለም ብግልፂ ጸኒዑ ምስ እስራኤል ይነብር ማለት እዩ። በቲ ናቶም ኣገላልጻ ክብሪ ንጎይታ ይኹን። ልክዕ ከምቲ ንሙሴ ድሕሪ ሽዱሽተ መዓልቲ ኣብ ዘጸኣት 24 ካብ 12 ክሳብ 18 ካብቲ ደበና ውሽጢ ዝተዛረቦ እግዚኣብሔር ብዛዕባ ወዱ ኣብ ቅድሚ ሙሴን ኤልያስን ኣብ ቅድሚ ጴጥሮስ፣ ያዕቆብን ዮሃንስን ካብቲ ደመና ውሽጢ ተዛሪቡ። ኣሜን ዶ? ኤልያስ እናሰምዐ፣ ሙሴ እናሰምዐ፣ ጴጥሮስ፣ ዮሃንስ፣ ያዕቆብ እናሰምዑ ፍቑር ወደይ እዚ እዩ፣ ክስማዕ ዘለዎ የሱስ እዩ ኢሉ ኣቦ ተዛሪቡ። ክብሪ ንጎይታ ይኹን። ኣቦ እንታይ ኢሉ? እዚ ዘፍቅሮ ወደይ እዩ፣ ንዕኡ ስምዕዎ። ሎሚ ኢየሱስ ክርስቶስ ዘይትፈልጡ ሰባት፣ ሎሚ ንኢየሱስ ክርስቶስ ከም ናይ ግሊ መድሓኒኹም ዘይተቐበልኩሞ፣ ኣቦ እንታይ እዩ ዝብል ዘሎ? ንወደይ ስምዕዎ እዩ ዝብል ዘሎ። እግዚኣብሔር ይመስገን። ንማንም ክንሰምዕ እግዚኣብሔር ኣይደሊን እዩ። እቲ ወዱ ዝብለና ክንሰምዕ እዩ ዝደልየና። በርባዕተ ነጥቢ ዓጺዎ። እግዚኣብሔር ይመስገን። ንወደይ ስምዑ ኢሉ በርባዕተ ነጥቢ ዓጺዎ። እዚ ድምፂ ንኢየሱስ ዘይኮነ፣ ኣጸቢቕና ንስማዕ። እዚ ድምፂ ናይ ኣቦ ዝመጸ ንኢየሱስ ዘይኮነስ ነቶም ምስኡ ዘለዉ እዩ መጺኡ። ኣሜን። ንኢየሱስ ኣይኮነን እዚ ድምፂ መጺኡ። እዚ ድምፂ ንመበል ካልኣይ ግዜ እዩ መጺኡ። ኢየሱስ ተጠሚቑ ምስ ወፀ እዚ ድምፂ መጺኡ ነይሩ። ሕጂ እውን ንመበል ካልኣይ ግዜ ከዓ ይመጽእ ኣሎ። ክብሪ ንጎይታ ይኹን። ነቶም ዝሰምዑ፣ ነቶም ሰማዕቲ ቃል እዩ፣ እዚ ቃል እዚ መጺኡ። ንበዓል ዮሃንስ፣ ንበዓል ጴጥሮስ፣ ንበዓል ያዕቆብ እዩ እዚ ቃል እዚ መጺኡ። እታ ተሰሚሩላ ዘላ ቃል እንታይ እያ? ንዕኡ ስምዕዎ ትብል ቃል እያ። ሎሚ እውን ኣነ ንስኻትኩምን ንመን ኢና ክንሰምዕ ዘለና? ንኢየሱስ ዝብለና። ኣሜን። ነቲ ኢየሱስ ዝበሎ፣ ነቲ ኣብ ቃሉ ዘሎ ኢና ክንሰምዕ ዘለና። ስለዚ ኣቦ ንኢየሱስ ስምዕዎ ኢሉና ኣሎ። ስለዚ ነቲ ኢየሱስ ዝብለና ክንሰምዕ ኣሎና። ሙሴ ከማን ቅድሚ ኢየሱስ ናብ ዓለም ምምጽኡ ብዛዕባኡ ተነቢዩ ነይሩ። ሙሴ ኣብ ዘዳግም 18:15 እንታይ ኢሉ እዚ? እግዚኣብሔር ኣምላክ ካብ ማእኸልካ ካብ ኣሕዋትካ ከማይ ዝበለ ነቢ ከተንስኣልካ እሞ ንዑ ስምዓዮ ኢሉ። ኣሜን። ኣቦ ነዚ ቃል እዩ ዘጽንዖ ዘሎ። ሙሴ እናሰምዐ፣ ኤልያስ እናሰምዐ፣ ጴጥሮስ፣ ዮሃንስ፣ ያዕቆብ እናሰምዑ ነዚ ቃል እዚ ከጽንዖ ከሎ ንርኢ። ክብሪ ንጎይታ ይኹን። ክስማዕ ዘለዎ መን እዩ? የሱስ። እዚ ናይ ኣቦ ዘረባ ከኽበር ኣለዎ። ከምቲ ሙሴ ዝበሎ፣ ነቲ ኣቦ ዝዓዘዞ ትእዛዝ ዘየኽብር ዘበለ ኣቦ ዓስቢ ዘይምስምዑን ዘይምእዛዙን ክህቦ እዩ። እንታይ ኢሉ ሙሴ ኣብ ዘዳግም 18:18ን 19ን ክዛረብ ከሎ፣ ከማኻ ዝበለ ነቢ፣ ዓብዪ ነቢ ካብ ኣብ ማእኸልካ ኣሕዋቶም ከተንስኣሎም እየ ኢሉ እግዚኣብሔር ክዛረብ ከሎ፣ ቃለይ ከኣ ኣብ ኣፉ ከንብር እየ ኢሉ ኣቦ እዩ ዝዛረብ ዘሎ። ንሱ ድማ ዝኣዘዝክዎ ኩሉ ክነግሮም እዩ። ይኸውን ከኣ ነቲ ብስመይ ዝዛረቦ ዘረባይ ዘይሰምዕ ሰብ ኣነ ካብኡ ክደልዮ እየ ኢሉ። ንኢየሱስ ክርስቶስ ዘይሰምዕ ሰብ እሞ ኸኣ ኣቦ ከም ብሓድሽ ክስማዕ ዘለዎ ኢየሱስ እዩ ኢሉ ኣረጋጊጹ ክነሱ ዘይሰምዖ ሰብ ዓስቢ ዘይምስምዖ ኣቦ ክደልዮ እዩ ካብኡ። እቲ ክስማዕ ዘለዎ ኣቦ ዝመስከረሉ ኢየሱስ ጥራይ እዩ። ኣሜን። ኢየሱስ ክርስቶስ ጎይታ እዩ። ማርቆስ 9 ካብ 8 ክሳብ 9። ብኡ ግልጽ ግልጽ ኢሎም እንተጠመቱ ኸኣ ብዘይ ኢየሱስ በይኑ ምሳታቶም ሓደ እኳ ኣይረኣዩን። ካብ ከረን ክወርዱ ከለዉ ድማ ወዲ ሰብ ካብ ሙታት ምስ ተንስአ እንተዘይኮይኑ እቲ ዝረኣይዎ ንሓደ እኳ ከይነግሩ ኣዘዞም እብለና ኢየሱስ። ኣቦ ነቲ ክዛረቦ ዘለዎ ነገር ተዛሪቡ ምስ ወደአ፣ ኩሉ ናብቲ ዝነበሮ ተመሊሱ። ቅዱሳን ኣሕዋተይ፣ ሽዑ በዓል ጴጥሮስ ግልጽ ግልጽ ኢሎም እንተጠመቱስ፣ ሙሴ የለ፣ ኤልያስ የለ፣ ብጀካ እቲ ኣብ ከረን ሒዝዎም ዝደየበ ኢየሱስ ማንም ኣይረኣዩን። እቲ ናብ ከረን ሒዝዎም ዝደየበ ኢየሱስ ሒዝዎም ክወርድ ከሎ ድማ ንርኢ ማለት እዩ። እግዚኣብሔር ይመስገን። ኣብዚ ሒዝናዮ ዘለና ናይ ሎሚ መጽናዕቲ መጽሓፍ ቅዱስና ካብ ቁጽሪ 1 ክሳብ 9 ሰለስተ ዓበይቲ ነጥብታት ክንርእየን ጸኒሕና ኣለና። ቅዱሳን ኣሕዋተይ፣ እቲ ቀዳማይ ናይ ኢየሱስ ኣብ ቅድሚ ገጾም ምልዋጥ ክኸውን ከሎ፣ እቲ ካልኣይ ድማ ድምፂ ኣቦ ካብቲ ደመና ምምፅኡ እዩ። እቲ ሳልሳይ ድማ ብዛዕባ እቲ ካብ ሙታት ምትንሳእ ዝብል ቃል ማለት እዩ። ኢየሱስ ክርስቶስ ጎይታ እዩ። ኢየሱስ ስለምንታይ ንሰለስተ እዮም ደቀ መዛሙርቱ እዚ ነገር ክርእዩ ገይርዎም እንተኢልና፣ ሓደ ከመሓላልፎ ዝደለየ ነገር ስለ ዘሎ እዩ። እቲ ቀዳማይ ትምህርቲ ማንነት ኢየሱስ ብትኽክል ክፈልጡ እዩ። እቲ ቀዳማይ ትምህርቲ ንደቀ መዛሙርቱ፣ እቲ ቀዳማይ ትምህርቲ እንታይ እንድሕር ኢልና፣ ማንነት ኢየሱስ ብትኽክል ክፈልጡ እዩ። ብዛዕባ ዝወርዶ መከራን ብዛዕባ ሞቱን ምስ ነገሮም፣ መብዛሕትኦም ሰዓብቱ ተደናጊሮም እዮም። "እንታይ እዩ ዝብል ዘሎ?" እውን ኢሎም እዮም። ኢየሱስ ካ ተራ ሰብ ከም ዘይኮነ፣ ብሓቂ ወዲ ኣምላኽ ምዃኑ ከረጋግጸሎም እዩ ነዞም ሰለስተ ደቀ መዛሙርቱ ናብ ከረን ሒዝዎም ከይዱ ክብሩ ዘረኣዮም። ቅዱሳን ኣሕዋተይ፣ ብዛዕባ ኢየሱስ ትኽክለኛ ፍልጠት መታን ክህልዎም እዩ ኢየሱስ ኣብ ቅድሚኦም ተለዊጡ። ሙሴ ገጹ ዘብርሐ ምስ ጎይታ ምስ ጸንሐ እዩ። ኢየሱስ ግና፣ ስምዑኒ፣ ሙሴ ገጹ ዘብርሐ ምስ ጎይታ ምስ ጸንሐ እዩ። ኢየሱስ ግና እቲ ሓቀኛ ክብሪ ናቱ እዩ በቲ ስጋ ሰንጢቑ ወፂኡ። ቅዱሳን ኣሕዋተይ፣ ምስ ኣቦ ስለ ዝጸንሐ ዘይኮነስ፣ ንሱ እዩ እቲ ማንነቱ፣ እሱ እዩ እቲ ግሎሪ ናቱ። እግዚኣብሔር ሽሙ ይባረክ። ክብሩ እዩ በቲ ስግኡ ተገሊጹ። ክብሪ ንሽሙ ይኹን። ድሕሪ እቲ ምልዋጥ እዩ ከማን እቲ ክብሪ እግዚኣብሔር መጺኡ። ኣሜን። ድሕሪ ኢየሱስ ክርስቶስ ትራንስፊገር ምግባሩ እዩ ደመና መጺኡ። እግዚኣብሔር ይመስገን። ደመና ምስ መጸ ኣይኮነን የሱስ ተቐይሩ። ቅድሚ ደመና እዩ ተቐይሩ። ክብሪ ንጎይታ ይኹን። ትኽክለኛ ክብሪ ናይ ጎይታ እሱ እዩ። ሽሙ ብሩኽ ይኹን። እቲ ድምፂ ነቲ ማንነቱ ዘረጋግጽ ድምፂ ጥራይ እዩ መጺኡ። እግዚኣብሔር ሽሙ ይባረክ። የሱስ ካብዚ ደቀ መዛሙርቱ ክመሃሩ ደልዩ ዘሎ ኸዓ እንታይ እዩ? የሱስ ክስማዕን ነቲ ዝብሎ ክግበር ከም ዘለዎን ንክዛረብ ስልጣን ከም ዘለዎን እዩ። ከምቲ ኣንቶይ ኣብ ካልኣይ ጴጥሮስ ምዕራፍ 1 ካብ 16 18 ዘንበብናዮ ማለት እዩ። ነቲ ናይ ጎይታና የሱስ ክርስቶስ ሓይልን ምጽኣትን ክንነግረኩም ኮለና ኢሉ ሃዋርያ ጴጥሮስ ክዛረብ ከሎ፣ ነቲ ናይ ግርምኡ ብዓይንና ዝረኣናዮ ምስክር ኮይንና ኢና እምበር እተጣበቦ ጸጽዋያት ኣይሰዓብናን። ካብቲ ግኑን ግርማ ክብሪ ብኡ ዝሰመርኩ ፍቁር ወደይ እዚ እዩ ዝብል ድምፂ ምስ መጸ፣ ንሱ ካብ እግዚኣብሔር ኣቦና ክብርን ግርማን ተቐበለ። ኢየሱስ ኣብቲ ቅዱስ ከረን ምስኡ ከለና ኸዓ ንሕና በዓልናትና ነዚ ድምፂ እዚ ካብ ሰማይ ክመጽእ ከሎ ሰሚዕናዮ ኢና ኢሉ። ስለዚ ነቲ ዝሰማዕናዮ ነገር ክንዕዘዞን ክንገብሮን ግዴታ ኣለና እዩ ዝብል ዘሎ ኢየሱስ ክርስቶስ ጎይታ እዩ። ሙሴን ኤልያስን ናይ እግዚኣብሔር ዕላማ ፈጺሞም ሓሊፎም እዮም። ሕጂ ግና እቲ እንኮ ኣብ ደቂ ሰባት ስልጣን ዘለዎ ኢየሱስ ምዃኑ እዩ እዚ ክፍሊ ዝምህረና። ኣሜን። በዓል ሙሴ ገለ ኩሎም ሓሊፎም እዮም፣ የለውን። ኢየሱስ እዩ ዘለዓለም ዝነብር። እግዚኣብሔር ሽሙ ይባረክ። ነቲ ቃሉ ኸዓ ሓዝዎ ብለና። ኣብ ቁፅሪ 10 ክንበፅሕ ከለና እንታይ ይብለና? ነቲ ቃሉ ኸዓ ሓዝዎ። ነየናይ ቃል? ንሓድሕዶምን ካብ ሙታት ምትንሳእሲ እንታይ ኮን እዩ ኢሎም ተመራመሩ ይብለና። ነየናይ ቃል እዮም ሒዞም ቅዱሳን እንድሕር ኢልና፣ ነቲ ኣብ ቁፅሪ 9 ዝበሎም እዩ። ካብ ከረን ክወርዱ ከለዉ ድማ ወዲ ሰብ ካብ ሙታት ምስ ተንስአ እንተዘይኮይኑ ነቲ ዝረኣይዎ ንሓደ እኳ ከይነግሩ ኣዘዞም ዝብል ቃል እዮም። ነቲ ኣይትንገሩ ዝተባሃልዎ ነገር እየ ዝነግረኩም ዘለኹ። ነቲ ቃሉ ሓዝዎ ዝብለና ዘሎ እቲ ኣይትንገሩ ዝተባሃልዎ ነገር እዩ። ኣሜን። ሕቶ እቲ ኣይትንገሩ ዝተባሃሉ እንታይ እዩ? እቲ ምልዋጡ፣ እቲ ክብሩ ምርኣዩ እዩ። እቲ ሕቶ ኮይንዎም ዘሎ ግን ብዛዕባ እቲ ካብ ሙታት ምትንሳእ ዝብል ቃል እዩ። ቅዱሳን ኣሕዋተይ፣ መቸም ኣብ መንጎና ብዛዕባ ካብ ሙታት ምትንሳእ ዘይፈልጥ የለን ኢለ ኣይሓስብን እየ። ብዝኾነ ግን ኣንቶይን ኢዮባ ዛረቦ ነይሩ። ብዝኾነ ግን ንሕና ብጎይታ ኣሚንና እንመውት ዘበልና ኢየሱስ ብክብሪ ደበና ብመላእክቱ ተዓጅቡ ክመጽእ ከሎ ሽዑ እዚ ዝብስብስ ዘይብስብስ ክለብስ ምዃኑ መጽሓፍ ቅዱስ ይነግረና እዩ። እዚ ሓላፊ ዘይሓልፍ ክለብስ፣ እዚ መዋቲ ኸዓ ዘይመውት ክለብስ ከም ዝኾነ መጽሓፍ ቅዱስ ይነግረና እዩ። ኣንቶ ኢዮባ ጽቡቕ ገይሩ ገሊጹልና ኣሎ ብዛዕባ እዚ፣ ኣብ ቀዳማይ ቆሮንጦስ ምዕራፍ 15 ካብ 49 ክሳብ 54 እንድሕር ከድና ኣንቢብናዮ ብዛዕባ እቲ የሱስ ክርስቶስ ብመላእክቱ ተዓጂቡ ብክብሪ ደመና ክመጽእ ከሎ፣ ክግለጽ ከሎ እንግለጸሉ ስጋ ይዛረብ ማለት እዩ። ከምቲ ምስሊ እቲ መሬታዊ ዝለበስና ምስሊ እቲ ሰማያዊ ድማ ክንለብስ ኢና ኢሉ። ኣሜን። ክንለብስ ኢና፣ ከምቲ ኢዮባ ዝበሎ ምልባስናስ ዘይተርፍ እዩ። እዚ ኣይትጠራጠሩ። ኣሜን ዶ? ግና ኸ ኣሕዋተይ፣ ስጋን ደምን መንግስቲ ኣምላኽ ክወርስ ከም ዘይከኣሎ ኢሉ፣ እቲ ሓላፊ ድማ ነቲ ዘይሓልፍ ከም ዘይወርሶ እብለኩም ኣለኹ። እነሆ ምስጢር ነግረኩም ኣለኹ፣ ኩላትና ክንልወጥ እምበር ኩላትና ክንድቅስ ኢና። ኣሜን። ብሓንሳእ ብቕጽበት ዓይኒ በቲ ናይ ድሕሪ ኩሉ መለኸት፣ እቲ መለኸት ክንፋሕ እሞ እቶም ሙታት ድማ ብዘይሓልፍ ክትንስኡ እዮም፣ ንሕና እውን ክንልወጥ ኢና። ማለት እዚ ሓላፊ ዘይሓልፍ ክለብስ ይግብኦ እዩ እሞ እቲ መዋቲ ኸ ዘይመውት ክለብስ እዩ። እዚ ሓላፊ ዘይሓልፍ ምስ ለበሰ፣ እዚ መዋቲ እውን ዘይመውት ምስ ለበሰ፣ ሽዑ እቲ ጽሑፍ ሞት ብዓወት ተዋሕጠ ዝብሎ ቃል ክፍጸም እዩ። ኣሜን። ሞት ብዓወት ክወሓጥ እዩ። ሽዑ ኣይንመውትና፣ ንዘለኣለም ኢና ክንነብር። ሞት ዝበሃል ኣይክንርኢና፣ እግዚኣብሔር ይመስገን። ሞት ዝበሃል ታሪክ ክኸውን እዩ። ቅድሚ ሕጂ ሞይትና ኔርና፣ ግን ሕጂ ግን ንዘለኣለም ህያዋን ኢና ንብል ማለት እዩ። ታሪክ ኮይኑ ይነብር ማለት እዩ። ብዛዕባ ሞት ኣይዕለልን እዩ። ክስቶ ካይመውት፣ ክስቶ ካይመውት ኣይንበሃልና። ኩላሕና ዘለኣለማውያን ክንከውን ኢና ማለት እዩ። እግዚኣብሔር ይመስገን። ደስ ኣይብልን? እዚ እቲ ተስፋና፣ እግዚኣብሔር ይመስገን። ኣብ ቀዳማይ ተሰሎንቄ ምዕራፍ 4 ካብ 13 ክሳብ 18 ተጻሒፉና ኣሎ። እዚ ግና ኣሕዋተይ፣ ከምቶም ተስፋ ዘይብሎም ካልኦት ምእንቲ ከይተሓዝኑ፣ ብዛዕባቶም ደቂሶም ዘለዉ ብዘይ ፍልጠት ክትኮኑ ኣይፈቱን እየ ምስ በለ፣ የሱስ ከም ዝሞተን ከም ዝተንስአን ኣሚንና እንተኾይንና፣ ከምኡውን ኣምላኽ ነቶም ብየሱስ ዝደቀሱ ምስኡ ከምጾም እዩ። ኣሜን። ንሕና ክሳብ ምጽኣት ጎይታ ብህይወት እንጸንሕካ ነቶም ዝደቀሱ ከቶ ከም ዘይንቕድሞም እዚ ብቓል ጎይታ ንብለኩም ኣሎና። ጎይታ ባዕሉ ብናይ ትእዛዝ ጭድርታ ብድምፂ ሊቀ መላእኽትን ብመለኸት ኣምላኽን ካብ ሰማይ ክወርድ እዩ። እቶም ብክርስቶስ ዝሞቱን ቅድም ክትንስኡ እዮም። ድሕሪ እዚ ንሕና ብህይወት ጸኒሕና ዘለና ንምቕባል ጎይታ ብኣየር ምሳታቶም ሓቢርና ክንለዓል ኢና። ከምኡ ንሓዋሩ ምስ ጎይታ ክንነብር ኢና። ደጊምሲ በዘን ቃላት እዚኣተን ንሓድሕድኩም ተጸናንዑ ይብለና ኣሎ። ክብሪ ንጎይታ ይኹን። ኣሜን። ኢየሱስ ክርስቶስ ጎይታ እዩ። ደስ ዝብለካ ኣስምሩላ እዚኣ፣ እቲኣ ኣብ ቀዳማይ ተሰሎንቄ ምዕራፍ 4 ካብ 13 ክሳብ 18 ዘንበብኩላ ሓንቲ ቃል ክተስምሩላ ደሊ ኣለኹ። ኢየሱስ ክርስቶስ ጎይታ እዩ። እሳ እንታይ እያ? እቶም ብክርስቶስ ዝሞቱ እዩ ዝብል። ካብ ክርስቶስ ወጻኢ ኮይንካ እንድሕር ሞይትካ እዚ ነገር እዚ ኣይትረኽቦን ኢኻ። እቶም ብክርስቶስ ዝሞቱን ቅድም ክትንስኡ ኢሉ። እቶም ብክርስቶስ ኮይና ብህይወት ንጸንሕ እውን ክብሪ ንጎይታ ይኹን። ኣሜን ዶ? እቶም ብክርስቶስ ኮይና ንጸንሕ ድማ ብህይወት ጸኒሕና ዘለና ንምቕባል ጎይታ ብኣየር ምሳታቶም ሓቢርና እዚ ስጋን ደምን በቃ ኣብዚ ምድሪ ገዲፍና ተለዊጥና ኣብ ኣየር ከምቲ ኢዮባ ዝበሎ ብዘይ ፕሌን ክንነፍር ኢና፣ ኣብ ላዕሊ ኣብ ኣየር ክንበርር ኢና። ክብሪ ንጎይታ ይኹን። እቶም ብክርስቶስ ዘየለኹም ኣብ መንጎና ክትሰምዑና ኢልኩም ዝመጻኹም እዚ ፍላይት እዚ ክሓልፈኩም እዩ። ከምዚ ሕጂ ትገብርዎ ትኬት ቆሪጽካ ናብ ካልእ ዓዲ ትኸዶ፣ ንሕና ኣቐዲምና ትኬት ዝቆረጽና ሰባት ኢና። እዞም ብጎይታ ዘይኣመንኩም ትኬት የብልኩምን። ትኬት ዘይብልካ ድማ፣ ፓስፖርት ዘይብልካ፣ ቪዛ ዘይብልካ፣ ናብ ዝኾነ ዓዲ ክትገይሽ ኣይትኽእልን ኢኻ። ንሕና ናብቲ ንገሸሉ ቦታ ክትገሹ እንድሕር ደሊኹም፣ ሕጂ ትኬት ቁረጹ። ሕጂ ንሕና ኣቐዲምና ኢና ቆሪጽናያ። ሕሱር ኮሎ ኢና ቆሪጽናያ። ዋግኡ ምስ ከበረ፣ ዋግኡ ምስ ከበረ፣ ዋግኡ ምስ ከበረ ማለት እንታይ ማለት እዩ? ህይወትካ ከፊልካ ትኣትወሉ ሰዓት ምስ በጽሐ ከይትደናገሩ። ዋላ ብጎይታ ኮይንኩም ባክስላይድ ጌርኩም ዘለኹም፣ ንጎይታ ሓዲግኩሞ ዘለኹም፣ ደድሕር ዓለም ትኸዱ ዘለኹም፣ ዋጋ ክትከፍሉ ኢኹም። ክቡር ዋጋ ኢኹም ትኸፍሉ ሽዑ። ንሕና ኣብቲ ጽቡቕ ሲዝን ቆሪጽና ኣለና፣ እግዚኣብሔር ይመስገን። ኣሜን ዶ? ትኬት ዘይብሉ ኣብ ኣየር ክበርር ኣይክእልን እዩ። ንሕና ኦረዲ ትኬት ቆሪጽና ኣለና። ክብሪ ንጎይታ ይኹን። ደስ ይብለና። ኣሜን። ንምቕባል ጎይታ ኣብ ኣየር ምሳታቶም ሓቢርና ክንለዓል ኢና። ኣሜን። ክብሪ ንጎይታ ይኹን። ከምኡ ድማ ይብል፣ ንሓዋሩ ምስ ጎይታ ክንነብር ኢና። ንሕና ኦረዲ ኣቐዲምና ቪዛ ዝሓዝና፣ ኣቐዲምና ፓስፖርትና ዘውፃና፣ ኣቐዲምና ትኬት ዝቆረፅና ሲት ኣለና። ሲት ኣሎና፣ ኣይንስከፍን ኢና። እዛ ኣየር ከይትመልእ ኣይንብልን ኢና። ኢየሱስ ክርስቶስ ጎይታ እዩ። ካብቶም ቀዳሞት ዝንጠቑ ሰባት ኢና። ኢየሱስ ጎይታ እዩ። ምኽንያቱም ብክርስቶስ ኣሚንና ዘለና ሰባት ኢና። እቶም ብክርስቶስ ዝሞቱ እዩ ዝብል። ኩሉ ሰብ ይመውት እዩ፣ ግን እቶም ብክርስቶስ ዝሞቱ ግን ክትንስኡ እዮም። እቶም ብክርስቶስ ዘይሞቱ ግን ኣብ ፍርዲ ሰዓት ክትንስኡ እዮም፣ ንኽፍረዱ ማለት እዩ። በዘን ቃላት እዚአን ደጊም ንሓድሕድኩም ተጸናንዑልና ኣሎ። ደስ ይበልኩም ቅዱሳን ኣሕዋተይ፣ ናይ ጎይታ ብምዃንኩም ደስ ይበልኩም። ኣብ ማርቆስ 9 ካብ 11 ክሳብ 13፣ ንሳቶም ድማ ከመይ ደኣ ጸሓፍቲ ኤልያስ ክመጽእ ይግባእ ዝብሉ ኢሎም ሓተትዎ። ንሱ ኸኣ ቅድም ኤልያስ ይመጽእ ንኹሉ ኸኣ የቕንዕ፣ ብዛዕባ ወዲ ሰብ ከ ከመይ ተጻሒፉ ኣሎ? ብዙሕ ሓሳረ መከራ ክጸግብን ክነዓቕን እዩ። ኣነ ግና ኤልያስ መጸ፣ ከምቲ እተጻሕፈሉ ድማ ዝደለይዎ ዘበለ ገበርዎ። ከምቲ እተጻሕፈሉ ዝብል እሞ ስምሩሉ ቅዱሳን ኣሕዋተይ። ዮሃንስ በጋጣሚ ኣይኮነን ተሰይፉ ሞይቱ ቅዱሳን። በቃ ጽሑፍትኡ ኮይኑ እዩ። ኣሜን። በቃ ሄሮዶስ ክእለት ስለ ዝነበሮ ኣይኮነን ኣኸስቲንዎ ቅዱሳን ኣሕዋተይ። ጽሑፍቱ ስለ ዝኾነ እዩ። ከምቲ እተጻሕፈሉ ድማ ዝደለይዎ ገበርዎ ኢሉና። በቃ ጽሑፍ ስለ ዝኾነ እዩ። መታን ጽሑፍ ክፍጸም እዩ። ኢየሱስ ጎይታ እዩ። ድሕሪ እቲ ኣብ ከረን ዝረኣይዎ ነገር ደቀ መዛሙርቱ ዝነቕሑ ይመስሉ ኣይመስለኩምን ቅዱሳን ኣሕዋተይ? ድሕሪ እቲ ክብሪ ምርኣዮም ሲ ቁሩብ ዝነቕሑ ይመስሉ። እንድሕር ደኣ እቲ ዝመጽእ መሲሕ ንሱ እንድሕር ደኣ ኮይኑ፣ እንድሕር እቲ ዝረኣናዮ፣ እቲ ክብሩ ዝረኣና ኢየሱስ ክርስቶስ፣ ኢየሱስ እንድሕር ደኣ ኮይኑ፣ ከመይ ደኣ እዩ እቶም ጸሓፍቲ ሲ፣ ከመይ ገይሮም ደኣ እዮም ኤልያስ ቅድም ክመጽእ ኣለዎ ኢሎም ሓቲቶሞ ቅዱሳን? ቀቅድሚኡስ ኤልያስ ክመጽእ ነይርዎ ኢሎም ብዛዕባ ኤልያስ ከም ዝመጸ ክሉ ስለ ዘይነበረ፣ ኣዒንቶም ስለ ዝተኸፍተ ክሓቱ ከሎ ንርኢ። ንሳቶም ድማ ከመይ ደኣ ጸሓፍቲ ሲ ኤልያስ ቅድም ክመጽእ ይግባእ ዝብሉ ኢሎም ሓቲቶም። ቅዱሳን ኣሕዋተይ፣ ኣዒንቶም ዝተኸፍተ ይመስል ኣብዚኣ። የሱስ ከኣ ከም ብሓድሽ ምስትውዓሎም ዝኸፍት ነገር ክነግሮም ከሎ ንርኢ ቅዱሳን። ከምቲ ዝበልኩሞ ቅድም ማለት ቀቅድመይ ኤልያስ ይመጽእ፣ እቲ ድንጉር ዘበለ ጎልጎል ይገብሮ፣ ንኹሉ ኸኣ የቕንዕ ምስ በለ፣ የሱስ መሊሱ ብዛዕባ እቲ ቀቅድመይ ዝመጽእ ኤልያስ ፈሊጥኩም ኣለኹም። ብዛዕባ ወዲ ሰብ ከ ከመይ ተጻሒፉ ኣሎ ኢሉ ድሕሪ ምሕታቱ፣ ነቲ መልሲ ባዕሉ መልሲ ናብ ኣቐዲሞም ዝሓተትዎ ክምልስ ከሎ ንርኢ። ብዛዕባ ኤልያስ ዝተጻሕፈ ነገር ይፈልጡ እዮም ቅዱሳን። ኤልያስ ክመጽእ ከም ዘለዎ ብዛዕባ ቅድሚ እቲ መሲሕ ማለት እዩ። እና የሱስ ክርስቶስ ከኣ እንታይ ገይሩ መሲልኩም? ኣይ ኦፕነር፣ ዓይኖም ዝኸፍት ነገር ገይሩ። ብዛዕባ ኤልያስ ጽሑፍ ኣንቢብኩም ኣለኹም። ብዛዕባይ ከ ኣንቢብኩም ዶ ኣለኹም? የሱስ ሲ ሓሳረ መከረ ክጸግብ ከም ዘለዎ ሲ ነቢያት ኣይተዛረቡን ድዮም? ኣይተነበዩን ዶም? ብዛዕባኡ ኸ ትፈልጥዎ ነገር ኣለኩም ዶ? ኢሉ ነቲ ሕቶ ክምልሰሎም ከሎ ንርኢ። ንሱ ኸኣ ቅድም ኤልያስ ይመጽእ ንኹሉ ኸኣ የቕንዕ፣ ብዛዕባ ወዲ ሰብ ከ ከመይ ተጻሒፉ ኣሎ ኢሉ ሕቶ እዩ ሓቲቱ። ደሓር ነቲ ዝሓተቶ ኢየሱስ ክርስቶስ ባዕሉ መሊስዎ። ወዲ ሰብ ከኣ ብዙሕ ሓሳረ መከራ ክጸግብን ክነዓቕን እዩ። ኣነ ግና ኤልያስ መጸ፣ ከምቲ እተጻሕፈሉ ድማ ዝደለይዎ ዘበለ ገበርዎ እብለኩም ኣለኹ ኢሉ ኤልያስ መጺኡ ኣገልግሎቱ ፈጺሙ ከም ዝኸደ ነጊርዎም። ቅዱሳን ኣሕዋተይ፣ ነዚ ቃል እንዳንበብኩ ሓደ ቃል ንልበይ ተንኪፎ፣ ከምቲ ተጻሕፈሉ ድማ ዝብል ማለት እዩ። ዮሃንስ ከምቲ ተጻሕፈሉ እዩ ኣብ ህይወት በጺሕዎ። ልክዕ ከምኡ ኸኣ ኣብ ህይወት ኢየሱስ እውን ከምቲ ተጻሕፈሉ እዩ ዝኸውንን ዝፍጸምን። ንሰማማዕ ዲና ቅዱሳን? ኣብ ህይወት ዮሃንስ ከምቲ ተጻሕፈሉ እዩ በጺሕዎ። ኣብ ህይወት የሱስ እውን ከምቲ ተጻሕፈሉ እዩ ክበጽሖ። ኣብ ህይወት ነፍሲ ወከፍና እውን ከከም ጽሕፍቶና እዩ ዝበጽሓና። ኢየሱስ ክርስቶስ ጎይታ እዩ። ልክዕ ከምቲ ንየሱስ ከም ጽሕፍትኡ ዝበጽሖ፣ ከምቲ ተጻሕፈሉ ነይሩ ዝኸዶ፣ ንሕና እውን ከምቲ ተጻሕፈልና ኢና ኮይንና ንሓልፍ። ኢየሱስ ክርስቶስ ጎይታ እዩ። የሱስ ደጋጊሙ ኣብ ልቢ ደቀ መዛሙርቲ ክጽሕፎ ደልዩ ዘሎ ነገር እንታይ እዩ? ብዛዕባ ኤልያስ ተሓቲቱ ምስቲ መልሲ ኣልጊቡ ዝተዛረቦ ነገር እንድሕር ደኣ ኣሎ እንታይ እዩ? ብዛዕባኡ ዝተጻሕፈ ነገር እዩ። ብዙሕ ሓሳረ መከራ ክጸግብን ክነዓቕ ምዃኑን እዩ። እዚ ብዛዕባኡ ዝተጻሕፈ ጽሕፍቶ ድማ ኣብ ቅድሚ ኣዒንቶም ከም ዝፍጸም እዩ ዝነግሮም ዘሎ ቅዱሳን ኣሕዋተይ። ከምቲ ኣብ ህይወት ዮሃንስ ከም ተጻሕፈ ዝበጽሖ ኣብ ህይወተይ እውን ከምኡ ክበጽሕ እዩ። ከምኡ ክገብሩ እዮም፣ ክቐትሉኒ እዮም፣ ግን ክትንስእ እየ። ኣብ ህይወት ነፍሲ ወከፍኩም ድማ ከምቲ ጽሕፍቶኹም እዩ ዝፍጸም እዩ ዝብለና ዘሎ እዚ ቃል እዚ። ናይ መወዳእታ፣ ካብ 14 ክሳብ 29 ማለት እዩ። ናብቶም ደቀ መዛሙርቱ ምስ መጸ፣ ብዙሕ ህዝቢ ከቢብዎ፣ ጸሓፍቲ እውን ክከራኸርዎም ከሎ ረኣየ። ሽዑ እቶም ህዝቢ ምስ ረኣይዎ ሰንበዱ። ናብኡ ጎዮም ከኣ ሰላም በልዎ፣ ንጸሓፍትን ድማ፣ "ብዛዕባ እንታይ ትከራኸርዎ ኣለኹም?" ኢሉ ሓተቶም። ሓደ ካብቶም ህዝቢ ኸኣ፣ "መምህር፣ ንወደይ ዘይዛረብ መንፈስ ሒዝዎስ ናባኻ ኣምጺኤ ኣለኹ። ኣብ ዝሕዞ ድማ የንበድብዶ፣ ንሱ ኸኣ ይዓፍር፣ ኣስናኑ ይሕርቅም፣ ይነቅጽ እውን። ንደቀ መዛሙርትኻ ድማ ከውጽእዎ ነጊረዮምሲ፣ ንሳቶም ግን ኣይከኣሉን" ኢሉ መለሰሎም። ንሱ እውን፣ "ኣታ ዘይእሙን ወለዶ፣ ክሳብ መዓስ ምሳኻትኩም ክነብር እየ? ክሳብ መዓስከ ክዕገሰኩም እየ? ናባይ ኣምጽእዎ" ኢሉ መለሰ። ናብኡ ድማ ኣምጽእዎ። ምስ ረኣይዎ ኸኣ፣ ሽዑ እቲ መንፈስ ፈንጠርጠር ኣበሎ፣ ናብ ምድሪ ወዲቐ ኣንገርገረ፣ ዓፈረ ኸኣ ኣብለና። የሱስ ድማ ነብኡ፣ "እዚ ካብ ዝሕዞ ክንደይ ዘመን እዩ?" ኢሉ ሓተቶ። ንሱ ኸኣ፣ "ካብ ንእስነቱ ከጥፍኦ ብዙሕ ሳዕ ኣብ ሓውን ኣብ ማይን ደርቢዎ። ገለ ትኽእል እንተ ኾይንካ ግና ደንግጸልና፣ ርድኣና" በሎ። የሱስ ከኣ፣ "ትኽእል እንተ ኾይንካ ትብል ኣሎኻ፣ ንዝኣምን ኩሉ ይከኣል እዩ" በሎ። ብኡ ብኡ ኣቦ እቲ ቆልዓ ዓው ኢሉ፣ "እኣምን፣ ዘይምእማነይ ደግፍ" በሎ። የሱስ እቶም ሰብ ናብኡ ክጎዩ ምስ ረኣየ፣ ነቲ ርኹስ መንፈስ፣ "ኣታ ዘይዛረብ ጸማም መንፈስ፣ እዝዘካ ኣለኹ፣ ካብኡ ውጻእ፣ ተመሊስካ እውን ኣይትእተው" ኢሉ ገንሖ። ገዓረ፣ ብዙሕ ፈንጠርጠር ኣበሎ ኸኣ ወጸ። ብዙሓት ሞይቱ ክሳዕ ዝብሉ ድማ ከም ሬሳ ኮነ። የሱስ ግና ብኢዱ ሒዙ ኣተንስኦ እሞ ተንስአ። ናብ ቤት ምስ ኣተወ፣ ደቀ መዛሙርቱ ብሕት ኢሎም፣ "ከመይ ደኣ ንሕና ምውጽኡ ዝሰኣና?" ኢሎም ሓተትዎ። ንሱ እውን፣ "እዚ ከምዚ ዝበለ ዓሌት ብዘይ ጸሎት ብዘይ ጾምን ክወጽእ ኣይከኣልን" ኢሉ በሎም ይብለና። የሱስ ምስቶም ሰለስተ ናብቶም ትሽዓተ ደቀ መዛሙርቱ ምስ መጸ፣ እቶም ትሽዓተ ደቀ መዛሙርቱ ኣብ መዋጥር ኣትዮም እዮም ረኺብዎም። ቅዱሳን ኣሕዋተይ፣ ኣብ ሽግር ኣትዮም እዮም ረኺብዎም። ዓያ ዘይብሎም ረኺቦሞ፣ ብዙሕ ፍልጠት ከም ዘይብሎም መዝሚዞም፣ ጸሓፍቲ ኮነ ኢሎም ንደቀ መዛሙርቱ ክከራኸርዎም ከሎ የሱስ ደበኽ ኢሉ፣ ካብ ጭንቀቶም ሩፍ ከም ዝብሉ ገይርዎም። ክብሪ ንጎይታ ይኹን፣ ኣሜን። ዓየኦም ከም ዘየሎ ሪኦም ክድንድንዎም እዮም መጺኦም፣ እዞም ጸሓፍትን ፈሪሳውያን። ቅዱሳን ኣሕዋተይ፣ ዓያ ዘይብሉ ኩሉ እንዲ ዘሕምኦ፣ እዞም ጸሓፍቲ፣ እዞም ደቀ መዛሙርቱ ኣብ ስልጠና ከም ዘለዉ ይፈልጡ እዮም። ቅዱሳን፣ ገና ዘይተመረቑ ተማሃሮ እዮም። ቅዱሳን ኣሕዋተይ፣ ኣብ ትምህርቲ ዘለዉ እዮም። እዞም ጸሓፍቲ ግን ጸሓፍቲ እዮም፣ ነቲ መጽሓፍ ቅዱስ ዝጽሕፉ እዮም፣ ሕጊ ዘውፅኡ እዮም፣ ብዙሕ ዝፈልጡ እዮም። ቅዱሳን ኣሕዋተይ፣ እና ኮነ ኢሎም እዮም ንደቀ መዛሙርቲ በቲ ከውፅዎ ዘይምኽኣሎም ገይሮም ተኻቲዖሞም። የሱስ ክርስቶስ ግን ዘሐጉሰካ እንታይ ኢልዎም? ነቲ ምስ ሰዓብተይ ትከራኸርዎ ዝነበርኩም ሕጂ ናባይ ኣምፅዎ ክብሎም ከሎ ንርኢ። ኣሜን። ስለምንታይ ምስ መዘናኹም ዘይትካትዑ እዩ? ናባይ ዘይትመፁ ተደሊኹም ምሳይ ዘይትካትዑ ዝዓይነቱ እዩ የሱስ ክርስቶስ ተዛሪቡ። ቅድሚ ጸሓፍቲ መልሲ ምሃቦም ግን ሓደ ካብቶም ተኣኪቦም ዝነበሩ ነቲ ኣርእስቲ ክቕይሮ ከሎ ንርኢ። መልሲ የብሎም፣ ንዕኡ ክካትዕዎ ኣይክእሉን እዮም። ንኢየሱስ ክርስቶስ ክካትዕዎ ኣይክእሉን እዮም። ቅዱሳን ኣሕዋተይ፣ ብኸምኡ እዮም ኣፎም ዘይከፈቱ። ነዚ ቃል ከንብብ ከለኹ ዘሐጎሰኒ ነገር ደኣ እንድሕር ኣሎ ኮይኑ ቅዱሳነይ፣ እቲ ምስ ረኣይዎ ሰንበዱ ዝብል ቃል እዩ። ደስ ኣይብልን ቅዱሳን? ንኢየሱስ ክርስቶስ ምስ ረኣይዎ ሰንቢዶም ናብኡ ካጎዮም ዝብል ቃል ንርኢ ማለት እዩ። ክልቲኡ ቃል ብጣዕሚ ኣሐጒሱኒ። መጀመርያ ምስ ረኣይዎ ሰንቢዶም ይብል፣ ካልኣይ ግን ናብኡ ጎዮም ዝብል ቃል ደስ ይብለኒ። ናብቲ ኩሉ መልሲ ዘለዎ፣ ናብቲ ምንጪ ኩሉ ዝኾነ ኢየሱስ ክርስቶስ ጎዮም። ከምዚ ቆልዓ ናብ ነብኡ ምስ ረኣየ ዝሕጎስን ዝሰራሰርን እዮም ተሓጒሶም። ቅዱሳን ኣሕዋተይ፣ ከምዚ ሕጂ ተደሊኹም ምስኡ ተዘራረቡ ኢሎም ድሕሪ ኢየሱስ ጠጠው ዝበሉ ኮይኑ ይስምዓኒ ደቀ መዛሙርቱ። ንኢየሱስ ክርስቶስ ምስ ረኣዩ በቃ ተሓጒሶም፣ በቃ ጎዮም ናብኡ። ሕጂ ኣያና መጺኡ ኣሎ ኢሎም ብድሕሪኡ ጠጠው ዝበሉ ኮይኑ ይስምዓኒ። ድሕሪኡ ኮይኖም ንዑ ግጠምዎ ንዑ ዝብልዎ ኮይኑ ይስምዓኒ። ኣብዚ ነዚ ቃል እዚ ከንብቦ ከለኹ ዘራይ ረኺቦም። ክብሪ ንጎይታ ይኹን። የሱስ ዘረባ ኣቦ እቲ ብኣጋንንቲ ዝተታሕዘ ቆልዓ ምስ ሰምዐ እንታይ ኢሉ? ኣታ ዘይእሙን ወለዶ፣ ክሳብ መዓስ ምሳኻትኩም ክነብር እየ ኢልዎ። ክሳብ መዓስ ክዕገሰኩም እየ፣ ናባይ ኣምጽዎ ብምባል ክምልስ ከሎ ንርኢ። ቅዱሳን፣ ኣብዚ ሓደ ነገር ክተስተብህሉ ይደሊ ኣለኹ። የሱስ ነዚ ብላቴና ዝፈወሶ እምነት ስለ ዝነበሮም ኣይኮነን ቅዱሳን። ብእምነቶም ኣይኮነን ፈውሲ ረኺቦም ቅዱሳን። ናብ ደቀ መዛሙርቱ ምስ ኣምጽኦ፣ ትሽዓተ ደቀ መዛሙርቱ ነቲ ኣጋንንት ከውጽዎ ኣይከኣሉን። ጸሓፍቲ ድማ ነዚ ኣጋጣሚ ተጠቂሞም ምስ ደቀ መዛሙርቲ ክኣትዎም ስለ ዝነበሩ፣ የሱስ ንዕኡ ምንም ከም ዘይጨንቆ ከሪኦም ስለ ዝደለ ጥራይ እዩ ኣናጊፍዎ እምበር፣ ናይ ማንም እምነት ስለ ተሓወሶ ኣይኮነን ፈዊስዎም። ቅዱሳን ኣሕዋተይ፣ የሱስ ነዚ ብላቴና ሓራ ዘውጽኦ ስለምንታይ እንድሕር ኢልኩምኒ፣ ቀዳማይ መታን ንደቀ መዛሙርቱ ፕሮቴክት ክገብር እዩ፣ ክከላኸል ኢሉ እዩ። ኣሜን። ንሳቶም ዓብይዎም እዮም ዝካትዕዎምን ዘባጭውሎምን ዘፈራርሕዎምን ነይሮም። መራሒኦም ግን እግዚኣብሔር ሽሙ ይባረኽ፣ መምህሮም ግን ኩሉ ዝከኣሎ ከም ዝኾነ ኣርእይዎም። ክብሪ ንሽሙ ይኹን። ቀንዲ የሱስ ነዚ ብላቴና ዘናገፎ ንደቀ መዛሙርቱ ክብልን መታን ጸላኢ ባይታ መታን ከይረክብ ኢሉ እምበር፣ ኣብዚ ናይ ማንም እምነት ነዚ ብላቴና የናገፎ። ምናልባት ደቀ መዛሙርቲ ብዙሕ ፈቲኖም ነይሮም ክኸውን ይኽእል እዩ። ናብ ኢየሱስ ክመጽእ ከሎ ግን ንኢየሱስ ክቋቋሞ ኣይከኣለን። ሽዑ ንሽዑ ኣብ ቅድሚ ገጹ ተደፊኡ። ናብኡ ድማ ኣምጽዎ ይብለና መጽሓፍ ቅዱስ። ምስ ረኣዮ ሽዑ እቲ መንፈስ ፈንጠርጠር ኣበሎ፣ ናብ ምድሪ ወደቐ፣ ዓንገርገረ በል። ኣብ ቅድሚ ኢየሱስ ክርስቶስ ኩሉ ክወድቕ ናይ ግድን እዩ። ኩሉ ከንፈጥፍጥ ናይ ግድን እዩ። ኩሉ ብርኪ ክሰግድ ናይ ግድን እዩ። ኣብ ቅድሚ ኢየሱስ ክርስቶስ ጠጠው ዝብል ማንም ሓይሊ የለን። ኣሜን ዶ ቅዱሳን? እዚ ኣምላኽና። እቲ ጋኒን ንኢየሱስ ምስ ረኣዮ ኣብ ቅድሚ ኢየሱስ ጠጠው ክብል ዝኽእል ምንም ስለ ዘየለ፣ ብዘይ ምንም ዘረባ መውፅኢ ከናዲ ከሎ ኢና ንርኢ። ዓቕሊ ጽበት ኮይኑ፣ ምድሪ ወሓጥኒ ኮይኑ ቅዱሳን፣ ከጉባዕብዕ ዝጸንሐ ኣጋንንቲ፣ ሃራኻት ክገብር ዝጸንሐ ኣጋንንቲ፣ ንደቀ መዛሙርቱ ልቦም ዘጥፍኣሎም ኣጋንንቲ ንኢየሱስ ክርስቶስ ምስ ረኣየ መውፅኢ ከናዲ ከሎ ንርኢ። ክብሪ ንጎይታ ይኹን። ኣሜን። የሱስ ድማ ነቦኡ፣ "እዚ ካብ ዝሕዞ ክንደይ ዘመን እዩ?" ኢሉ ሓተቶ። ንሱ ኸኣ፣ "ካብ ንእስነቱ ከጥፍኦ ብዙሕ ሳዕ ኣብ ሓውን ኣብ ማይን ይደርቢዎ። ገለ ትኽእል እንተኾይንካ ግና ደንግጸልና ርዳእና" በሎ። የሱስ ከኣ፣ "ትኽእል እንተኾይንካ ትብል ኣለኻ? ናብቲ ኩሉ ዝኽእል ኣምጺኻዮስ ትኽእል ትብል ኣለኻ? ንዝኣምን ኩሉ ይከኣል እዩ" በሎ። ብኡ ኣቦ እቲ ቆልዓ ኣው ኢሉ፣ "ኣኣምን፣ ንዘይምእማነይ ደግፎ" በለ ይብለና መጽሓፍ ቅዱስ። ይገርም እዩ፣ ዘገርም እዩ ቅዱሳነይ። እዚ ኣጋንንቲ ምስ እዚ ብላቴና ጸኒሑ እዩ ቅዱሳን ኣሕዋተይ። ጸኒሑ እዩ፣ ቤቱ ገይርዎስ ጸኒሑ እዩ፣ ነዊሕ ጸኒሑ እዩ፣ ምስቲ ቆልዓ ዓብዩ እዩ። ከጥፍኦ ድማ ብዙሕ ፈቲኑ ነይሩ፣ ግን ኣይሰለጦን። ክብሪ ንጎይታ ይኹን። ኣሜን። ከጥፍኣና ጸላኢ ክንደይ ግዜ ዘይፈተነ፣ ኣብ ክንደይ ጉድ ዘየእተወና ቅዱሳን ኣሕዋተይ። በዓል ኣነ ናይ ኢየሱስ እየ፣ ሕጂ ቃል ኣምላኽ ስለ ዝዛረቡ፣ ጻድቃናት ቅዱሳት ይመስሉ እምበር፣ በዓል ኣነ ናይ ኢየሱስ እኮ ካብ ገለ እኮ እዮም ወፂኦም ቅዱሳን ኣሕዋተይ። እንቋዕ ኣባ ጎይታ ጥራይ ዝፈልጠኒ ኮይኑ እምበር፣ እዋይ፣ በዓል ኣነ ናይ ኢየሱስ ማንም ኣይምሰምዖን ነይሩ። ክብሪ ንጎይታ ይኹን። ኣሜን ዶ? ጎይታ ክኸብረና ስለ ዝደለየ ብህይወት ኣንቢሩና፣ ብህይወት ኣጽኒሕና። ክብሪ ንሽሙ ይኹን። ነፍሲ ወከፍና ካበይ ከም ዝወጻና ንፈልጥ ኢና። ኢየሱስ ክርስቶስ ጎይታ እዩ። ምንም ንምክሓሉ ነገር የለን። ኣነ ከምዚ ስለ ዝኾንኩ፣ ከምቲ ስለ ዝኾንኩ ዝብሎ ነገር የለን። ርግጸኛ እየ ነፍሲ ወከፍና ከምኡ ኢና። እንምክሓሉ ነገር የለን። ኣነሲ በቃ ብጀካ ኢየሱስ ክርስቶስ ካልእ ትምክሕቲ ካባይ ይርሓቕ ኢሉ ዝተረድኦ ሰብ። ኣነ እውን ከምኡ እየ ቅዱሳን ኣሕዋተይ። ኣነ እውን ከምኡ እየ። ብጀካ ክርስቶስ ካልእ ትምክሕቲ ካባይ ይርሓቕ። ዝምክሓሉ ነገር የብለይን። ወዲ ኣቦይ ክስቶ ስለ ዝኾንኩ እየ። ኣነ እኮ ከምዚ ስለ ዝኾንኩ እየ። ኣነ ይገርመኒ እዩ ቅዱሳን ኣሕዋተይ፣ በዚ ኣጋጣሚ ክዛረብ። ክርስትያናት፣ እቶም ዳግም ዝተወለድና ሰባት፣ ኣነ ንባዕለይ ነብሰይ ኣብዚ ከምዚ ቦታ ስለ ዝረኸብኩ እየ ሓደ መዓልቲ። ከምዚ ናብ ጎይታ ምስ መጻእኩስ፣ ምስ ተለወጥኩሲ፣ ከምዚ ቨርጅን ዝነበርኩ መሲልኒ፣ ብኸምኡ ክገልጸልኩም፣ ድንግል ዝነበርኩ ኮይኑ ተሰሚዕኒ፣ ምንም ዘይበደልኩ፣ ኢኖሰንት፣ ጽሩይ ዝነበርኩ ኮይኑ ይስምዓኒ እሞ፣ ነቶም ብዝተፈላለየ ድኻማት ዝሓልፉ ሰባትሲ፣ እቲ ዝድንግጽ ዝነበረ ልበይሲ ጠፊኡ፣ ምድንጋጽ ዓብዩ። ኣይገርመኩም? ከመይ ገይሩ እዚ ሰብ እዚ ከም ዝገብር፣ ከመይ ገይሩ እዚ ሰብ እዚ ከም ዝገብር እናበልኩሲ ነዞም ሰባትሲ ልቦም ኣልባቦም የጥፍኣሎም ጀሚረ። ኣታ ሰሌ፣ ንነብስኻ ረኣይ እስከ፣ ካበይ ዲኻ ወጺኻ? ትማሊ እኮ ከምኡ ዓይነት ድኻም ዝነበረካ ሰብ ኢኻ። ከመይ ዲኻ ኔርካ ክብላ ጀሚረ ንነብሰይ። ቅዱሳን ኣሕዋተይ፣ በጀካ ትምክሕቲ ኢየሱስ ክርስቶስ ካባና ይርሓቕ። ኣሜን። በጃኹም ኢለኩም ቅዱሳን ኣሕዋተይ፣ ነዞም ብዝተፈላለየ ብድኻም ዝመላለሱ ኣሕዋትና፣ ኣፍና ከም ዝሃበና ኣይንዛረብ። ቅዱሳን ኣሕዋተይ፣ ኣፍና ከም ዝሃበና፣ ኣነ ደንጋጻይ ኮይነ ሕጂ። በቃ ደንጋጻይ፣ ይሓዝን። መንእሰያት ገለ ብዝተፈላለየ ብናይ ዓለም ነገር ክፍተኑ ክርኢ ከለኹ ክድንግጽ ጀሚረ። ኣታ ሰሌ፣ ንስኻ እውን ከምዚ እኮ ኢኻ ኔርካ። ጎይታ ደይኮነን ካብዚ ጓሓፍ ህይወት ኣውጺእካ? ከመይ ጌርካ ሕጂ ኢድካ ተወጣውጠሎም ኣለኻ? ንዕኦምን እኮ መዓልቲ ክመጽኣሎም እዩ። ጎይታ እኮ ሓራ ክገብሮም እዩ። ከጥሕሶም እዩ ከምዚ ከማኻ ክብለኒ ጀሚሩ መንፈስ ቅዱስ። ሕጂ ከማይ ዝድንግጽ የለን። ከምዚኣ ትገብር ተኢሎምኒ፣ ትማሊ እስኻ ከመይ ዲኻ ኔርካ? ካበይ ዲኻ መጺኻ? ዘክሮ እቲ ትማሊ ዝነበረካ ህይወት። ሕጂ ኢድካ ኣይተወጣውጠሎም። እግዚኣብሔር ጸጋ ክህቦም፣ ከምዚ ከማኻ ከውጽኦም፣ ከጥሕሶም ጸልየሎም ይብሎ። እግዚኣብሔር ይመስገን። ኢየሱስ ክርስቶስ ጎይታ እዩ። ኣሜን። I was not perfect። ኢየሱስ ክርስቶስ ጎይታ እዩ። ሕጂ እውን ፐርፌክት ኣይኮንኩን፣ ግን እቲ ፐርፌክት ዝኾነ ክርስቶስ ናብ ህይወተይ ምስ መጸ ናብቲ ፐርፌክሽን ይወስደኒ ኣሎ። ክብሪ ንጎይታ ይኹን። ስለዚ ተደናገጽቲ ንኹን ንሓድሕድና። ኣሜን። ንሓድሕድኩም ተደናገጽቲ ኩኑ እዩ ዝብለና ናይ እግዚኣብሔር ቃል። ከውጽኦም እዩ፣ መንዚዑ ከውጽኦም እዩ። ከምዚ ንዓይን ንዓኻትኩምን መንዚዑ ዘውጽኦም። ሓደ ዓርከይ ኣብ ራሻ ኮለና ዝፈልጠኒ ሰብሲ ኣብ ቤተክርስትያንና ክዝምር፣ ኢየሱስ ጎይታ እዩ ክብል፣ በቃ ሰባትካ ብዛዕባይ ክዛረቡ ምስ ሰምዐስ ኣይኣምነካን ኢሉኒ። ሰሌ፣ ሰሌ ኣይኣምነካን፣ ይፈልጠካ እንዴ? ኣነ ዳ ምሳኻ ዝበላዕኹ ዝሰተኹ እንዴ? ኣነ ዳ ምሳኻ ዝዓበድኩ ዝተጸለልኩ እንዴ? ከመይ ገይረ ክኣምነካ ኢሉኒ። ኣይትእመን፣ ኣነ ንስኻ ክትኣምነኒ መዓስ ደሊ ኮይነ? ለአገልግሎቱ ታማኝ አድርጎ የቆጠረኝ ጌታ። ሃሌሉያ። ኣሜን ነው ወይ? እሙን ዝገበረኒ ጎይታ ኣሎ። ኣነ ሰብ ኣሚኑኒ ኣይኣመነኒ እንታይ ኣገድሸኒ? ኢየሱስ ጎይታ እዩ። ከይኣመነኒ ኣይኣምነካን እየ፣ ምስ ሞትካ ጥራይ ዝኣምን ይብለኒ ነይሩ። I hope ሕጂ ኣሚኑኒ ኸውን ድሕሪ ክንደይ ዓመት ማለት እዩ። ኢየሱስ ክርስቶስ ጎይታ እዩ። ምኽንያቱም ቀደም ዝፈልጡኹም ኣዕሩኽትኹም ምልዋጥኩም ብጣዕሚ የጠራጥሮም እዩ። ዋላ ኣነ ቤተክርስትያን ክኸይድ ከለኹ ሲ ኣነ ጎይታ ጸሚኤ እናኸድኩ ብዙሕ ድኻማት ይሓልፍ ነይረ፣ ጎይታ ይደሊ ነይረ ሲ፣ ሰሌ ናብ ቸርችና ትመጽእ ዝነበርካ ሲ ጓል ደሊኻ ነይርካ ኢሎምኒ ሓደ መዓልቲ። ኣታ ሕሙም ኢኻ ኢለዮ። ጓል ኣብ ዓለም ምልእ ኢለናለይ ከለዋ ሲ እንታይ ክገብር እየ? ነታ መንገዲ እግዚኣብሔር ሒዛ ትኸይድ ጓል ከሰናኽላ ኢለ ዝመጽእ? ከመይ ገይሩ ኸ እዚ ሓሳብ እዚ መጺኡልካ? ኣማኒ ዶ ኣይኮንካን? ኢለ በቃ ዋላ ምሒለ ጥሒለ በቃ ኣእሚነዮ ነቲ ኣማኒ። ሽግር እዩ። ኣማኒ ኣይኣምነካን እዩ ቅዱሳን። እቲ ኣማኒ ዝበሃል ኣይኣምነካን እዩ። ስለዚ ጎይታ ይባርኩም ቅዱሳን ኣሕዋተይ። ንሕና ካበይ ከም ዝመጻና ኣይንረስዕ ቅዱሳን ኣሕዋተይ። ስለዚ ንደንግጽ ነቶም ካልኦት። የሱስ እቶም ሰብ ናብኡ ክጎዩ ምስ ረኣየ ነቲ ርኹስ መንፈስ፣ ኣታ ዘይዛረብ ጸማም መንፈስ፣ እእዝዘካ ኣለኹ፣ ካብኡ ውጻእ፣ ተመሊስካ እውን ኣይትእተው ኢሉ ገንሆ። ገዓረ፣ ብዙሕ ፈንጠርጠር ኣቢልዎ ኸኣ ወጸ። ብዙሓት ሞይቱ ክሳዕ ዝብሉ ድማ ከም ሬሳ ኮነ። የሱስ ግና ብኢዱ ሒዙ ኣተንስአ እሞ ተንስአ። ናብ ቤት ምስ ኣተወ ኸኣ ደቀ መዛሙርቱ ብሕት ኢሎም፣ ከመይ ደኣ ንሕና ምውጽኡ ዝሰኣና? ኢሎም ሓተትዎ። ንሱ እዚ ከም ዝበለ ኣሌት ብዘይ ጸሎትን ብጾምን ክወጽእ ኣይክእልን እዩ በሎም። ቅዱሳን፣ ሓደ ነገር ስምዑ። ቅዱሳን፣ ሓደ ነገር ስምዑ። የሱስ ክርስቶስ እንታይ ማለት እዩ? ብዘይ ብጸሎትን ብጾምን ክወጽእ ኣይክእልን እዩ ምባሉ። እስከ ጸሓፉለይ። እንታይ ክብል ስለ ዝደለየ? እንታይ ክብል ስለ ዝደለየ ይመስለኩም? እንታይ ክገብሩ ነይርዎም ደቀ መዛሙርቲ ኢልኩም ትሓስቡ? እቲ ኩነታት ገጢሞም፣ እቲ ሰብኣይ ምጽእ ኢሉ፣ "ንስኻትኩም ምስ ኢየሱስ ክርስቶስ ትስዕቡ ነይርኩም፣ ምስ ኢየሱስ ክርስቶስ ትኸዱ ነይርኩም፣ ቅድሚ ሕጂ ኸኣ ብዙሕ ኣጋንንቲ ከም ዘውጻኹም ሰሚዕና ኣለና፣ ብዙሕ ከም ዝፈወስኩም ሰሚዕና ኣለና፣ ጎይታ ብዓኹም ከም ዝተጠቀመ ሰሚዕና ኣለና። ሕጂ ድማ ነዚ ብላቴናይ ፈውሱለይ፣ ፈውሱለይ" ኢሉ ኣምጺኡሎም። ሕጂ ሲ መዓስ እዮም እዚኦም ክጾሙን ክጸልዩን ነይርዎም? እዚ ክንዘራረበሉ ኣለና። ኣሜን። የሱስ ክርስቶስ እዚ ከም ዝበለ ዓሌት ብዘይ ጸሎትን ብዘይ ጾምን ክወጽእ ኣይክእልን ክብል ከሎ፣ ኣቐዲምኩም፣ ኣሜን፣ ኖ፣ ኖ፣ ኣቐዲምኩም ሲ ሓይሊ ተቐቢልኩም ክትጸንሑ ኣለኩም። ምስ እግዚኣብሔር ግዜ ክትወስዱ ኣለኩም። ቅዱሳን፣ ምስ እግዚኣብሔር ግዜ ክንወስድ ኣሎና። ንኣጋንንቲ ክንገጥሞም እንድሕር ኮይንና፣ እግዚኣብሔር ስትራቴጂ ክህበና ኣለዎ። ኣሜን ዶ? የሱስ ክርስቶስ እኮ ኩሉ ዝቐለሉ ዝነበረ እኮ፣ ኣቦ ዘርእዮ ነገር ስለ ዝገብር እዩ። ካብ ኣቦ ዝሰምዖ ነገር ስለ ዝገብር እዩ። እቲ ምስጢር እዚ እዩ፣ ቅዱሳን ኣሕዋተይ። ድልዋት ምዃን፣ ኩሉ ግዜ ጾም ጸሎት ምውሳድ፣ ኩሉ ግዜ ምስ እግዚኣብሔር ግዜ ምውሳድ፣ ምስ እግዚኣብሔር ግዜ ምሕላፍ፣ ምስ ቃል ኣምላክ ግዜ ምሕላፍ፣ ምስ መንፈስ ቅዱስ ፌሎሺፕ ምህላው። እግዚኣብሔር ይመስገን። የሱስ ነቲ ሰብ ናብ እምነት ምስ ኣምጽኦ፣ ነቲ ኣቦኡ ናብ እምነት ምስ ኣምጽኦ እንታይ ኢልዎ? ነቲ ርኹስ መንፈስ ኣዚዙ ካብቲ ብላቴና ከውጽኦን ደጊሙ ኸኣ ናብኡ ከይኣቱ ገኒሑ ከባርሮ ከሎ ኢና ንርኢ። ኣብዚ ሓደ ካልእ ከይጠቐስክዎ ክሓልፎ ዘይደሊ ነገር እንድሕር ደኣ ኣሎ ኮይኑ ቅዱሳነይ እንታይ እዩ? ብዛዕባ እቲ ሕቶ ናይ ደቀ መዛሙርቲ እዩ። ደቀ መዛሙርቲ እንታይ ኢሎም? ከመይ ጌርና ኢና ንሕና ክነውጽኦ ዘይከኣልና? ብዙሕ እኮ ኢና ፈቲና እታ ኢየሱስ፣ ውጻእ ኢልና እኮ ምውጻእ ኣብዩ ኢሎም ሓቲቶሞ። የሱስ ክርስቶስ እንታይ ኢሉ መሊሱ? ብጸሎትን ብጾምን ክወጽእ ኣይክእልን እዩ በሎም። የሱስ እንታይ ኢልዎም? እዚ ከምዚ ዝበለ ዓሌት ብዘይ ብጸሎትን ብጾምን ክወጽእ ኣይክእልን እዩ ኢልዎም። እዚ ኣጸቢቕና ክንርድኦ ኣለና። ናይ መወዳእታ ግዜ ክደግመልኩም እዚ ቃል እዚ። እዚ ኣጸቢቕና ክንርድኦ ኣሎና። የሱስ እንታይ እዩ ዝብል ዘሎ? ኣቐዲምና ጾም ጸሎትን ክነዘውትር ከም ዘሎና እዩ ዝነግረና ደልዩ። ኣሜን። መቸ ኩነታት ምስ ገጠመካ ጾም ጸሎትን ኣይትእውጅን ኢኻ። መብዛሕትኡ ጾም ጸሎት ዝእወጅ ኣብ ኣብያተ ክርስቲያናት ገለ ምስ ዝገጠመ እዩ። ከምኡ ዝለመዱ ክርስቲያናት እንታይ ገይሮም መሲልኩም? ኣብ ናይ ኣምሓርኛ ፓልቶክ ብጣዕሚ ሰሓቕ ቀቲሎምና። እዚ ሰሙን እዚ ጾም ጸሎት እዩ ኢሎም ኣዊጆም ማለት ከምዚ ኣብ ማይክ ኣነ ዘለኽዎ፣ ኔክስት ካብዛ ትመጽእ ዘላ ሶኒ ክሳብ ሰንበሲ ጾም ጸሎት ኣዊጅና ኣለና ምስ በልዎ ነዛ ሎቢ ምልእ ኣቢሎማ። እንታይ ተረኺቡ ዝብል ሕቶ ምልእ ኣቢሎማ። ቅዱሳን ኣሕዋተይ ኣይገርመኩምን? ኣታ ዝተረድኦ ሰብ ኣሎ ዶ? እንታይ ተረኺቡ ኢሎሞ? ምኽንያቱም ሓበሻና ገለ ምስ ተረኽበ ጥራይ ዝጽልይ ዝጸውምን። ኣብ ኤርትራ ትዝክርዎ እንድሕር ኮይንኩም ነፈርቲ ናይ ኢትዮጵያ መጺኦም ድብድብ ድብድብ ከብሉ ከለውሲ ሽዑ በቃ ኣብ ደገ ወጺኤን ኣዴታት እዝግዮ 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 ይብል። ተዘኪሩ ዘይፈልጥ ኣቡነ ኣረጋዊ፣ ተዘኪሩ ዘይፈልጥ ገለ በቃ ዘይጽዋዕ ነገር የለን። ቅዱሳን ጸዊዕኻ ዝመጽእ የለን ሽዑ። እግዚኣብሔር ሽሙ ይባረክ። ኣሜን። ኣቐዲምካ እዩ እቲ ክትገብሮ ዝግባኣካ ዝግበር። እንታይ ተረኺቡ ኢሎም? እዋ እቲ ጾም ጸሎት ብዛዕባ ጾም ጸሎት ኣናውንስ ዝገብር ዝነበረ፣ ኣቱም ሰባት ጥዑያት ዲኹም? በቃ ገጽ እግዚኣብሔር ክንደሊ ስለ ዘለና ገጽ እግዚኣብሔር ንድለይ። ምንም ኣይተረኽበን፣ ኩሉ ሰላም እዩ። በቃ ጎይታ ሞር በቃ ክንጠብቆ በቃ ምስኡ ግዜ ክነሕልፍ ስለ ዝደለና ኢሎም ተዓሪቖሞ ማለት እዩ። ስለዚ ቅዱሳን ኣሕዋተይ፣ ሽግር ምስ ገጠመካ ኣይኮንካን ጾም ጸሎትን ትእውጅ። ምንም ከይመጸ ከሎ ሓይሊ ኣኪብካ ትጸንሕ። ኢየሱስ ክርስቶስ ጎይታ እዩ። ኣቐዲምካ ዝተለማመድካዮ ነገር ክህሉ ኣለዎ እዩ ዝብል ዘሎ ኢየሱስ ክርስቶስ። ኣሜን። ስለ ዝኾነ ይኹን ገጢሙና ክንስዕሮ እንተደሊና ብሓቂ ግዜና ምስ ጎይታ ብጾምን ብጸሎትን ክነሕልፍ ኣሎና። ኣብ ጾምን ጸሎትን ዝግለጹ ብዙሕ ነገራት ስለ ዘለዉ ማለት እዩ። ክንጽሊ ከለና ኣቦ ንኹሉ ከመይ ክንገብር ከም ዘሎና ይገልጸልና ማለት እዩ። ኣምላኽና ናይ ጾምን ናይ ጸሎትን ግዜ ነፍሲ ወከፍና የብዝሓልና። ኣሜን። ናይ ጾምን ናይ ጸሎትን ግዜ ይብዝሓልና። ክብሪ ንጎይታ ይኹን። ናይ ሎሚ ባይብል ስታዲና ኣብዚ ዛዚምና ኣለና። ኣብ ዝመጽእ ፕሮግራም ክሳብ ንራኸብ ደሓን ኣምስዩ። ጎይታ ይባረኩም። የእዳውኩም ኣልዕሉ። ጸሊና ክንውድእ ኢና።